መጺኻ ዶ ማዕረ ወደይ? ደሓን ዲና ኸ? ግርም። ሰሊጥኩም ዶ ወርቂ? ኦይ፣ ማማ ኸ እንታይ ዝዛረብ ኣለኺ? ወላ ሓንቲ ሰለጠናን። ኮለል ክንብል ውዒልና፣ በቃ፣ ኣይዓገብናን። ወርቂ ወርቂ እንዲ ዓይንኹም ምልእ ዝበለልኩም ዘይትገዝኡ? ኦይ፣ ማማ ኣይፈተናይን ምሽ ኢልናኪ። እሞ መዓልቲ ኣትወካ ኣሎ። ዋው! ብሉጽ ወርቅን ከምዚ ኣሎ? ቴሌፎኖም ሓዘለይ፣ ሓዘለይ ቴሌፎኖም። ቀልጥፍ ኦርደር ግበር። ሕረ፣ ሕጂ፣ ሕጂ ማማ። ተሓጒሰ ስለ ዘለኹ ኩሉ ወጻኢታት ውራያት ሕጸን መርዓም ንሓጎስኩም ሓጎስ፣ ንድምቀትኩም ድምቀት ዘዳብል በብዓይነቱ ስልማት ወርቂ ኣዳልዩ እንሆ ንበረከት ይብለኩም። ቴሌፎንና 00 15 12 80 94 45 9 ምስ ሙሉእ ምስጋና። ኣውሳም ጆለሪ መሸጣ ወርቂ። ኩሉ ግዜ ክሓርስ ኢለ ሕክምና ኣብ ዝኸድኩሉ ንገዛ ክምለስ ከለኹ ገለ ዓይነት ሳፕራይዝ ወይ ናይ ገለስ ገለ ሳፕራይዝ ይጸንሐኒ እዩ። ምስ ጎረባብትና እታ ዘጽንሓልና ኣቦና ከምኣ ጌርና ኸኣ፣ እዋይ፣ ዓጸናያን። ከምዚ ሕጂ ናይ በዓል ጽጌ ጽቡቕ ነገር ደሎ፣ ፊስቶ ብዚ እቲኻ ኣጽቢብካለይ ካንቸሎ ገለገለ ኣይብላን እየን ነይረን። እቲ ዝበለጸ ነገር ናይ ስድራና ማለት እዩ። ሓጋዚ ጽጉማት እዩ። እሱ ጥራሕ ደይኮነ፣ ናይ ቀረባ ኣዝማዱ፣ ናይ ቀረባ ኣዝማዱ ድሓር ድሕሪኦም እዩ ዝሰርዓካ ንዓኻ። ሓሲብካላ ኢኻ በይንኻ። ኣዝዩ ደስ ተብል እዩ። ሰበይትኻ ክትሓርስ ከይዳሲ ኩሉ ነገር ቀያየርካላ ክጸንሕ። ብዘይብኡ ናይ ሆርሞን ምዝንባዕ ኣለዎ ኣብቲ ሽዑ እዋን። ብሓፈሽኡ እንዳ ኣቦይ ተወልደ ጥዑማት ገዛ እዮም። ብጀካ ጽቡቕ ሕማቕ ኣይትሰምዓሎምን ኢኻ። ገሊኦም ዳ ከይቅየሙኒ እምበር፣ ጎዳይፍ ርእሲ ከተማ ናይ ኣስመራ እያ ተይለያሲ፣ ኣይ፣ ብደይ ምግናን ማለት እዩ። ጓል ኣንስተይቲ ወላ መራሒት ሃገር ኣይኮነትን፣ ወላ መራሒት ናይ ኮንቲነንት ትኹን፣ ወላ ኣፍሪቃ፣ ናይ ኣፍሪቃ መራሒት ትኹን፣ at the end of the day፣ ኣድነታ እዩ ጓል ደብላ። ድሕሪ ኣድነታ እዩ እቲ ሞያ፣ እቲ ሃብቲ። ምኽንያቱ ኢደ ኢድካ እዩ፣ ድሕረድ ተሎ ኢደ ኢድካ እዩ፣ ዝምተር ተሎ ኢደ ኢድካ እዩ፣ ኩሉ ኢደ ኢድካ እዩ ኣብዚ ጎዳይፍ ማለት እዩ። ጸቒጥና ክንሰርሓሉን ክንሓስቦን ክንፈልጦን ዘለና ሕቶ እንድዩ። ከመይ እዩ እንድሕር ኢልክኒሲ? ማዕርነት፣ ፌሚኒዝም ገለ ዝበሃል፣ ነናቱ ናሬሽን ኣለዎ፣ ኣዝዩ ኣካታዒ ገለ ዓቢ ኣርእስቲ እንድዩ። ሰሪሑ ደቁ ሒዙ ገለመለ ምሻሎ እቲ ዘድሊ ነገራት ብድሕረይ ኣነ ክገብሮ ዘለንስ። ደስ ደብል ፍቕሪ ዘለዎም ሰብ ሓዳር እዮም። መሓዙት ኮይኖም እዮም ዝስምዑኻ ወይ ኣሕዋት ክትዕልሎም ከለኻ እቲ ዘለዎም ናሻዕ ዘመስግኖ ንፈጣሪ፣ ንስኹም ምዃንክን ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱቕ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣሰማቒረ መቐረት ናይ ዓለም ናይ ህይወተይ። ናይ በል እስከ ድየላ ሓፍተይ። ዋይ፣ ከመይ ረኺብክዮሞ ጎዳይፍ ገዛውትና? ጽቡቕ። ጥዑም ዶ? እዋ፣ እዚ ትርእዮ ዘለኺ። ሕጂ ኸኣ ጽቡቕ ጌርና እሞ ምስቶም ደቂ ጎዳይፍ በቃ፣ ገዛውተይ ናሃለዉ መተዓቢቲ። ንእሽተይ ግን ህውኽ ህውኽ ትብሎም ኣለኻ፣ ናፊቕካዮም። ናፊቐ እንደ ሜሪ ሓወይ፣ ሜርተይ ናፊቐዮ። ገሪምኒ እኮ እዩ፣ መተዓቢቲ የዕሩኽ ገለ ኢኹም? ዋ፣ ብዙሕ ኣሎ፣ ብዙሕ ኣሎ ድዕለኪ። ሰላም ንዓኹም ይኹን ክቡራትን ክቡራንን ተኸታተልቲ ህድሞና ነባሪት፣ ኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ ዴላ ሓፍተይ፣ ናይ ሎሚ መደብና፣ ከመይ ተታሒዙ ዘሎ? ድሮ እኮ ጎዳይፍ ከም ዘለና ሓቢረ፣ ገዛውተይ ከም ምዃኑ መጠን። እስከ ናበይ ኢና ክንከይድ? መጀመርያ እሞ ሰላምታ ንተኸታተልትና። ሰላም ክቡራት ተኸታተልትና፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን፣ ኣብ ስራሕኩም ኣሳልጦ፣ ኣብ ህይወትኩም ከዓ ቅሳነት ንምነ። ከም ስምምዕና መሰረት ማለት እዩ፣ ኣብ ዝሓለፈ ኣብ ስቱድዮና ዓዲምና ንኣቶ ሜሮን ምስ ክብርቲ በዓልቲ ቤቱ ወይዘሮ ቅሳነት ቃለ መሕትት ኣካይድናሎም ነርና። ንሎሚ ድማ ብናቶም ፍቓድ መሰረት እዩ፣ ሓቀይ? ጽቡቕ። ናብ ቤቶም ኬድና ምስኦም ክንዕልል፣ ክንጻወት፣ ክንስሕቕ ክንውዕል ኢና እሞ ምሳና ዋዕሉ። ናይ ቡን ግዜ ተረኺብና ከዓ ቁሩብ ዋላ ቡን ምሰተና። እወ፣ እንታይ ቁሩብ ደኣ ወላ ክሳብ በረካ ተሃዊኽካ ገለሲ? ከይትኾኒ። ኣይ። ኣዝዩ ጥዑም ገዛውቲ፣ ፍቕሪ ዘለዎ ገዛውቲ። ዘለናዮ ከባቢ ከዓ ከባቢ ማይ ዓይኒ እዩ ዝበሃል። ሪጋ ንኢድ የማናይ ወገን እንዳ ዓለባ፣ ኣብዚ ድማ ብእንዳ ኣናታቴዎስ ከባቢ ይፍለጥ። ስለዚ ኣዝዩ ምቁር ዝኾነ ህይወት ኢና ኣሕሊፍና። ኣብዚ ዝያዳ ኣቲና ውሽጢ ክንዕልል ኢና። እስከሞ፣ ተጸብዮም ኣለዉ ተኸታተልቲ ከዓ። እዋ። ደንጊናዮም መስለኒ። እስከ ንኺድ የላ ሓፍተይ፣ ምስ ናይ ዝሓለፈ ኣብ ስቱድዮ ዘዕለልኩሞም እዋ። ዝያዳ ኣብዚ ከዓ ተረፈ ነገራት ኣሎ መላሊእና ክንዕልል ኢና። ግድን። ብፍላይ ክቡራት ተዓዘብትና ዝህቡና ርእይቶታት ስለ ዘሎ፣ ናብዞም፣ ኢንተርቪው ዝገበርናሎም ኣጋይሽና ብደንቢ ከነስግራ ኢና። ጽቡቕ፣ ንኺድ፣ ንኺድ፣ ንኺድ። ምሳና ጽንሑ። በሊ ምኹሕኳሕ ናባኺ እያ። ኣጆኻ፣ ብዓብዩ ተሰኪምካ እኳ መጺኻ ኣለኻ። መርሓባ፣ መርሓባ፣ ሜሪ ሓወይ፣ ሜሪተይ፣ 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 ሜሪተይ። ሜሪ ሓወይ። ከመይ ጸኒሕኩም? መጻኹም። ደሓን ጸናሕኩም? ደሓን ዲና? ደሓን ዲና? እዚኦም እዮም ምቁራት ደቅኻ? እወ፣ እዚ ዮታም በሃል። ኣሰይ። እዚኣ ኸኣ ያኔት ምናሱ እያ። እዚ በኹሪ እዩ። ጽቡቕ። እወ። ጠባይ ዘለዎም እዮም ዝመስሉ። እወ፣ ኣቀባብላ ጥዑማት እዮም፣ ስታይል ጥዑማት እዮም፣ ነገር እዩ። ጥዑማት እዮም። ንዓየታ። የት ወደይ? ንዓ። ሰብ ገዛ። ደሓን ዶ ቀኒኹም? ደሓን ዶ ቀኒኹም? ደሓን ዶ ቀኒኹም? ያዱ ጓለይ ከመይ ቀኒኺ? ጎቢዛ። ደሓን ዶ? ከመይ ቀኒኺ? ደሓን ዲኹም? ዋይ ሽሻይ፣ ካልእ ነገር እዩ። ደሓን ተመስገን፣ ከመይ ቀኒኹም? ከመይ ከ? ደሓን ዶ? ከመይ ዝበለ ሽሻይ ደኣ ኣሎ? ኣሕፊርኩምና፣ ክንዱ ደይቀረብና ኔርና ንሕና ደኣ። ክቡራት ተኸታተልትና፣ ከመይ ጸኒሕኩም? ከምዚ ኣቐዲምና ዝሓበርናኩም፣ ኣብ ቤት እዞም ክቡራት ኣሕዋትና ኣቶ ሜሮን ምስ ክብርቲ በዓልቲ ቤቱ ወይዘሮ ቅሳነት መጺና ኣለና። ኣዝዩ ደስ ዘብል ኣቀባብላ እዩ። ከምዚ ትርእይዎ ዘለኹም እውን እኹል ትሩፍ ሽሻይ እዩ ዘለና እሞ፣ ቅድሚ መደብና ምጅማርና ብስመይን ብስምኩምን ኣዚና ነመስግን። የቐንየልና፣ ክብረት ሃበልና ንብል። የቐንየልና፣ የቐንየልና። ጽቡቕ። ብርክት ዝበለ ዝተፈላለዩ ሕቶታት እዩ ተዳልዩ ዘሎ ዴላ ሓፍተይ። ከመይ ጸኒሕና ክቡራት ተዓዘብቲ? ቅድሚ ናብ ናይ ሎሚ መደብ ምስጋርናሲ፣ ኣራይ ሓውና ወዲ ገዛ እዩ ዝመስል፣ ብዙሕ ዝዕለል ዛንታ ኣለኒ እንዳበለ መዓት ፈኸራ እዩ ጸኒሑ እዚ መገዲ። ሕጂ ቅድሚ መደብና ምጅማርና ኣሮን ሓወይ፣ ካብ ኣፍካ ክንሰምዖ እስከ። ጽቡቕ፣ ጽቡቕ። ከመይ እዩ ቅርበትካ ምስዞም ገዛ ደኣ ክንድዚ ኣወጻጽእ ኣቢልካና? ዋ! ቀዳማይ ክፋል ንሕና ጌርናዮ ከለናሲ? ዋ፣ ዋ፣ ግደፍዮ እንዶ ግደፍዮ። ደይነገርኩምን እምበር ቀዳማይ ክፋል ደይኮነ ናይ ቅድሚ ቀዳማይ ክፋል ከማን ምገበርኩሉ ነይረ ንሜራ ዓርኪ። ምሳኹም ነበርኩ፣ ምሃለኹ ነይረ። ዝኾነ ሜራ ሓወይ መተዓቢቲ ዓቢ ሓወይ እዩ ንዓይ፣ ሜሪ፣ ኣብዚ ጎዳይፍ፣ ኣብ ጎዳይፍ ኣነ ካብ ካምቦ ምስ መጻና ኣብ ጎዳይፍ ስለ ዝቐየርና ገዛ፣ ኣዝዩ ጥዑም ምቕሉል ዝኾነ ገዛውቲ እዩ። ሜሪ ንዓይ ዓቢ ሓወይ፣ ኣሰልጣኒ ኮች ናይ ኩዕሶ እግርና ዘዕበየና ዓቢ ሓውና፣ ኣብ ርእሲኡ ኸኣ ፍቕሪ ምስ ሜሪ ልዕሊ ዓቐን ጥቡቕ ዝኾነ ዝምድና እዩ ነይርና። ስቲል ክሳብ ሕጂ እውን ኣለና፣ እቲ ናትና ፍቕሪ ክሳብ እዚ ሰዓት እዚ ብደረጃ ገዛ ማለት እዩ። ኣነ ወዲ ገዛ እየ ኣብዚ። ዋላ ገዛውተይ ኣብዚ ይኹንስ ከምዚ ወዲ ገዛውተይ ጥራሕ ኣይኮነን ሜሪ፣ ንዓይ ዓቢ ሓወይ እዩ ሜሪ። ኣብ ርእሲኡ ዓርኪ ርእሰይ፣ ቀዳማይ ዓርኪ ርእሰይ ሜሪ ንዓይ። እሱ ጥራሕ ደይኮነ ኸኣ፣ ዮቲ ኸኣ ወደይ ባሊጉ እየ ኸኣ። እንታይ ትብል ኣለኻ? እዞም ሰለስተ ደቀይ ትርእዮም ዘለኻ ኸኣ፣ ኣብ ነብሲ ወከፎም ከኣ ካሜራማን ከኣ ኣነ ባዕለየ፣ ናይ ደቀይ ባዕለየ ስኢለ ፓነር ዝገብረሎም ክሳዕ እዚ ሰዓት እዚ። ሜራ ሓወይ ንዓይ፣ ብዘይቀላለም ቁስነይ ከኣ ኣብ ስነ ጥበብ ሓፍተይ ማለት እዩ። ስለዚስ ወዲ ገዛ ጥራሕ ደይኮንኩስ ሓወይ እየ ንሜሮን። ሕጂስ ኣብ ገዛይ ንኽልቴና ኢኻ ኢንተርቪው ትገብርልና በዚ ኣጋጣሚ። እሞ ኣነ ዶ ፍልይ ክብለልኩም ኣብቲኣ ናይ ቤተሰብ ዕላል ክትገብሩ? ኣስ ቁሩብ ክስታይ ተሰሚዐኒ። ኖ፣ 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 ኣጆኺ። ምስ ሜሪቲ ሕጂ ጠቕላላ ክንደይ ኮይኑ ኣሎ? 24 ዓመት ኢና ብሓንሳብ ምስ ሜሪ ሓወይ። ካብ 2002 ኢና። ካብ 2002 ኢና ጎዳይፍ መጺና። ኣዝዩ ጥዑም ገዛውቲ እዩ ጎዳይፍ። ምቁር ዝኾነ ገዛውቲ እዩ። ብዘይቀልዓለም ኩሎም መተዓቢተይ ጎዳይፍ በዚ ኣጋጣሚ እዚ ኣዝየ እየ ዝፈትዎም፣ ኣዝየ እየ ዘኽብሮም። ጥዑም ዝኾነ ግዜና የሕሊፍና። ክሳዕ እዚ ሰዓት እዚ እውን ማሕበር ኣለና ናይ መተዓቢቲ። ክሳዕ ሕጂ እየ ጎዳይፍ ዝመላለስ። ስለዚ እዚ ይመስል። ካብ ባሕሪ ብጭልፋ እዩ ሜሪ ጥራሕ ዘይኮነስ፣ ብምሉኦም ኣሕዋት ሜሪ እየ ዝፈልጦም ኣነ። ብምሉኦም በዓል ሙሴ፣ ሚሊ ዓርከይ፣ ኣብ ዘለዎ ዶክተር፣ ሃይሊኖ፣ በዓል ፀሃይነሽ፣ ኩለን ኣዋልድ ኣሕዋት ብሓፈሻ፣ ፍሬታ፣ ብምሉአን፣ ብምሉአን ብዘይቀልዓለም፣ ምስ ኩሎም ደቀን ኣብ ዘለዎ ሰላምን ጥዕናን ንምለ ወዲ ገዛ እያ ዝኾነ ዓርኩ እየ። ዝሓለፈ መደብ ከመይ ነይሩ? እዋይ፣ ብጣዕሚ ጽቡቕ ነይሩ። ካብ ኩሉ፣ ኣብዚ እቲ ድመጻና ነቐፌታታት ገለ ክነብሎ እንዲና፣ ከነመሓይሾ እንዲና። ግን ኣዝዩ ጽቡቕ መደብ ነይሩ። ብጣዕሚ ኣዝዩ ደስ ዝብል መደብ እዩ ነይሩ። ብጣዕሚ ደስ ዝብል መደብ። ብወገን ቅሱን ከዓ ተሰማዕኹሞ። ቅሱነይ ከ ካብ ኣሕዋትኩም ካብ ቤተሰብኩም ዝመፀኩም ርእይቶታት ካብ ህዝቢ ከመይ ነይሩ? ብጣዕሚ ፅቡቕ። በቃ ከምዚ ምሳና ዘለኹም ኮይኑ እዩ ዝስምዐና ዘሎ። 10 ግዜ ኢና ንደጋግሞ ብሉና ኣለዉ ደደው ኢሎም። ኣዝዩ ደስ ዘብል እዩ። ሃናኑ ጋለ። ኧረ፣ ኣዝማልቶ ልኸይኒ። ኣዝማልቶ። ሳብታይትል፣ ሳብታይትል ተልና። እስከ ከም ቀዳመይቲ ሕቶና ዘላ ሜሪ ሓወይ፣ ኣብ ዝሓለፈ ኣብቲ ንዕሎ ዝነበርና ናይ ስድራ ቤት ገለ ክለዓል ከሎ ይበዝሕ ኣብ ወላዲኻ፣ ክቡር ወላዲኻን ኣብ ኣሕዋትካን ጠቒስካ ኢኻ ወይ ፀቒጥካ ኢኻ ትዛረብ ነርካ። ብዛዕባ ወላዲትካ እስከ ኣላልየና። ቅድሚ ናብታ ሕቶ ምባለይ እዚኣ መእተዊታ እንዳ። እዋ፣ ፅቡቕ። ወላዲተይ ወይዘሮ ፅገ ገብረ ኪዳን ትበሃል፣ ገብረ ኪዳን እሙት። ወላዲተይ ቅድሚ 14 ዓመት ዓሪፋ፣ 2012 ዓሪፋ ማለት እዩ። 2012 ዓሪፋ። ወላዲትና ኣዝያ ብፍቕሪ ዘዕበየትና፣ ነዚ የሕዋትካ፣ ንሕና 12 ኣሕዋት ነርና። 12 ኣሕዋት ክንነብር ከለና፣ ኣብ ገዛ ንወላዲተይ ክንመጻ ከለና፣ ኩላህና ኣብዚ ገዛ ክንመጽእ ከለናስ መምስ ኣዕሩኽትና ንመጽእ። መምስ ኣዕሩኽትና ክንመጻ ከለና ሕጂ እንጀራስ ኣብ ሰሙን ሰሙንሲ ክልተ መሶብ፣ ክልተ መሶብ ትስንክት ነይራ። ሕጂ እንዳ ገዛና ባይዘወይ እንዳ ተቐባል ጋሻ እዩ ነይሩ፣ እንዳ ኣተወሎ እዩ ነይሩ። ኣዝዩ ከምዚ ሕጂ ከይወሓድና፣ ኩሎም ኣሕዋተይ ደገ እዮም ዝቕመጡ። ኣነ ብዚኣ በይነ እየ ዘለኹ፣ ደቂ ሓፍተይ ከ ኣለዉ በዚኣ፣ ደቂ ሓወይ እውን ኣለዉ። ግን ኣብዛ ገዛ በይነ እየ ዘለኹ ኣነ። ከምቲ ቀደም ከይኮን ማለት እዩ። ኣብዚ ሓቒፋ ደዕበየትና ኣዴና ወላዲትና፣ እዛ ክብለኪ ዝጸናሕኩ ጽገ ገብረ ኪዳን ደሞዝ ትበሃል። እዚ ኸኣ ይመስል እቲ ሕሉፍ ተኣሽማ። መንግስተ ሰማይ የዋርሳ። ኣሜን፣ ይብለካ ኣሜን፣ ንክብርቲ ኣሜን። ወላዲትና። ኣሜን። ኣዝዩ ደስ ደብል ፍቕርን ኣተዓባብያን ባህልን እያ ኣጽኒሓትልኩም። ናይ ብሓቂ። ንእግረ መገድና ግን በዓልቲ ቤትካ ኸ ምስ ኣዴኻስ ዘመሳስል ኣለዋ ዶ ይኸውን? ወይ ካብ ናይ ኣዴኻ ዝነበረካ ጽቡቕ ተዘክሮን ጦብላሕታን ኣብ ቅሱን ዝረኸብካያስ ኣሎ ዶ ይኸውን? ወ፣ ኣሎ፣ ኣሎ፣ ኣሎ። ከመይ እንተ ኢልክኒ፣ ጽጌሲ ክገርመኪ፣ በቲኣ እንድያ ትኸውን ነይራ ቡን ከተፍልሕ፣ ልክዕ ሰዓት 5 ትጅምራ ናይ ምሸት። እዚኣ ኸኣ ወላዲየይ ኣቦይ ካብ ስራሕ ዝኣተወሉ ሰዓት ስለ ዝኾነ፣ ቡን ተቐሪባ ትጸንሖ እሞ፣ ቡን ቀሪባ ክሳብ ሰዓት 9 ትኸውን ዜና ናይ ክሳብ ትኣክል ኮፍ ኢሉ በዚኣ እታ ቡኑ እንዳሰተየ ክሳብ ሰዓት 9 ቡኑ ተስትዮ። ሰዓት 9 ምስ ኮነ ሽዑ በዚኣ ገይሩ መደቀሲኡ ነይራ ባባ ኣኺላ ኣላ። ሰዓት 5 ንግሆ ወጋሕታ የራኽበና ማለት ሽዑ። ስለዚ እቲ ምስ ቅሱን ኣመሳስላ ዝበልኩኺ ኸኣ እዚ እዩ። ሰዓት 5 ንግሆ ትጅምራ፣ ናይ ምሸት ትጅምራ። ኣነ ኸኣ ኣብ ስራሕ ውዒለ ሰዓት 5 ምስ መጻኹ ኸኣ ኣብዚኣ ከምዚኣ ቡና ትጸንሓኒ። ሕጂ ብደገ ውዒልካ ክትመጽእ ከለኻ ኣብ ገዛኻ ከምዚ ኢሉ ክጸንሓካ ከለዉ፣ ደቅኻ ከምዚ ገይሮም ማይ እግርኻ ክሓጽቡኻ ከለዉ ኣዝዩ ደስ ዘብል እዩ። እቲ ምስ ጽጌ ዘመሳስል ዝበልኩ ኸኣ ካብኡስ ሓንቲ እዩ። ካልኣይ ጸብሒ ይበል እዩ፣ ይበል እዩ። ከምዚ ክምካሕ ገለ ደልየ ዘይኮንኩ፣ ጸብሒ ትሰርሖ ኣዝዩ፣ ኣዝዩ ይበል እዩ። ንፍዕቲ እያ። ካልኣይ ናይ ንእሸይ ባህሪ የብላን። ከም ምሻሎ ከምዚ ደገ ክንዛወር፣ ሻሂ ንስተ ገለ ዝበሃል ነገር ከምኡታት ኣይትፈልጦን እያ። እቲ ጽቡቕ ባህሪ ዘለዋ። እዚታት ከኣ ምስ ጽጌ የማስላ ማለት እየ። ኣዝዩ ደስ ደብል እዩ። ዕድለኛ እዩ። ከምታ ትፈትዋ ወላዲትካስ በዓልቲ ቤት ረኺብካ። እወ፣ ናይ ብሓቂ። ዘይቀልዓለም ብጣዕሚ ማለት ክምልኣሉ ንሜራ ሓወይ፣ ኣነ እውን ሓደ ካብቶም ኣጋይሽ ብብዝሒ ዝመፁ ዝነበሩ ስለ ዝኾንኩስ፣ ካብቶም መስካሪ ክኸውን፣ ካብቶም ወዳእቲ መሶብ ማለት እየ። ማማ ጽገ ኣዝየን ህድእቲ፣ ምቕልልቲ፣ ድምፀን ዘይስማዕ፣ ፈቃር። ንዝመፀ ሰብ ወደይ ጓለይ ኢለን እየን ዝእትዋ ብዘይቀልዓለም። ዝኾነ ኩዕሶ ፀወታ ክህሉ ከሎ ሕጂ ብፍላይ ሜራ ሓወይ ደጋፊ ኣርሰናል ስለ ዝኾነ፣ ደገፍቲ ኣርሰናል ብዙሓት ስለ ዝነበርና ኣብዚ ገዛውትና ብሓንሳእ ኢና መፂና ንሪኦ። ከምዚ ኣይትስከፍን ኢኻ። እዛ ክብለክ ዝጸንሐ እያ። ኣይትስከፍን ኢኻ ብዘይቀልዓለም፣ ምሽ ከምዚ ዓበይቲ እዮም፣ ባባ ተወልደ እውን ኣዝዮም ተጫራቒ ተጻወቲ እዮም። ማለት ሲ ኣብ ገሊኡ ምሽ ዓበይቲ እንድሕር ኣለዉ ትስከፍ ኢኻ እስኻ። ጸወታ እንድሕር ኮይና እቲ ብዝግባእ እዮም ክብሪ ዝህቡና። ኮፍ ኢልካ ምስኦም ኩዕሶ ኣብታ ዘላታ ሰዓት፣ ብፍላይ ኣብቲ ናይ ቡን ሰዓታት እንድሕር ኮይና፣ ምስኦም ቡን እንዳሰተና ኢና ኩዕሶ ንርኢ ነርና። ማማ ጽገ ኣዝየን ድምፀን ዘይስማዕ ምቕልልቲ፣ ጥዕምቲ ብዘይ ቀልዓለም በቃ ኣደ እየን ወላዲት ናይ ብሓቂ ሜራ ሓወይሲ ብዝግባእ እዩ ገሊፅዎን። ትኽክል እዩ፣ ትኽክል ይምስክር። ኣነ ባባ ተወልደን ከም ዝብለኪ ኩሉ ህይወቶም ንጥፈታቶም ኣብ ስራሕ እዩ፣ ስፖርታዊ እዮም እውን ነይሮም። ባባ ተወልደ ኣብ ተስዓታት እዮም፣ ተስዓን ክንደይን ዓሪፎም ሜርተይ? ባባ 93 ዓመት። እወ፣ 98። 98። ዕድመ ኣብ ዕድመ። በቃ፣ ን100 ክንገብረሎም ኢና መደብ እንዳበልና ከለና ኢና። ባባ ተወልደ ጽቡቅ ገይረ ዝዝክራ። ስፖርታዊ እዮም ነይሮም። ኣዝዮም ብቑዕ ሰብ እዮም። ዘይቀላለም ምስ ናሻዕ ዘመስግኖ ንፈጣሪ፣ ንስኹም ምዃንክን ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱቕ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣስተማቒረ መቐረት ናይ ዓለም ናይ ህይወተይ። ኣዝዩ ደስ ደብል ድሕረ ባይታ እዩ ዘለኩም። ምስ ሜራ ሓወይ ዘይቀልዓለም። ሞባይል ተዳሎ ልክም ኣቢለ እየ ክሓተካ ምሶም። ሕራይ። ከም ወዲ ገዛ። እሺ። ዋይ። ሜራ ሓወይ። ክትሓትት ኢልካ መፂኻ ክትሓትት። በሉ ኣሬ፣ እንታይ ደኣ ማይ እንዳሰተኹም ከ? ኣረ ሜራ ሓወይ። ደንጊና ዶ? የቐንየልና። ኣኖ፣ ሜርቴ፣ ኣይደንገኹምን። እታ ዝበልካያ ኣቀባብላስ ብኣካል ርኢናያ። ዝያዳ ሓቅኻ እንዲኻ፣ ከመይ ኢልካ ከተምሲ? ትሞዓልካ የቐንየልና፣ ከምዚ ጌራ የቐንየልና። ትቕበለካ ኩሉ ግዜ? ኣይ፣ እዚ ዶ በዚሕኩም? እዚ ዶ በዚሕኩም ንዓኹም? ቅስነይ መቕልልቲ እያ፣ በቃ፣ ሽኮር፣ ማራ። ከምቲ ዝበሎ ብሳልሳይ ግዜ ኣብቲ ሃትሪክ ኣብኡ ጽቡቅ ጌርና ክንቅበለኩም። ሳልሳይ ዝግድን ክህሉ እዩ መደብ። ጽቡቅ፣ ካብ ኣቦይ ተወልደ ዝወረስካዮ ጽቡቅ ዝኾነ ባህሪ ንዓኻ ኣብ ህይወትካ ዝሓገዘካ ነገር እንታይ ኣሎ ሜርት ሓወይ? እዋ፣ ጽቡቅ። ካብ ባባ ዝወረስክዎ ነገር እንተሎ እኮ፣ እታ ሓንትን ቀንድን እታ ዝዓበየት ስፖርት እያ። ምኽንያቱ እትፈልጥ ኢኻ ኣረ ባባ ስፖርት ብዙሕ ዓይነት ስፖርት እዩ ዝሰርሕ ነይሩ። ተቐዳዳማይ እግሪ፣ ብናይ ጉያ ነይሩ። ጉያ። ቴብል ቴኒስ፣ ቴብል ቴኒስ ነይሩ። ኩዕሶ ዝፃወት ነይሩ። ብኩሉ እዩ ነይሩ ባባ። ሕጂ ካብዚ ኩሉ፣ እቲ ኩሉ ናቱ እኮ ይወሰድናዮ ንሕና፣ ግን ካብቲ ዝወሰድኩ ኣነ ዝብል ኣነ እታ ኩዕሶ። ኩዕሶ ትዝክር ኢኻ ኣሬ፣ ናተይ ቲፎዞ ኢኻ ነይርካ ኣብዚ ኩሉ ፀወታታት። ናይ ባባ ዝወሰድኩ ኣነ እታ ኩዕሶ፣ እታ ስፖርት ናቱ ወሲደ ብል ኣነ። ሜሪ ሓወይ፣ ናይ ብሓቂ ኩዕሶ ሜሪ ኣዝዩ ንፉዕ ኣጥቃዓይ እዩ። በዚ ኣጋጣሚ እዚ ኣብ ጋንታ ጎዳይፍ ኣብ ዝነበረሉ እዋን ኣሬ ማለት ዕሉል ቲፎዞ ናይ ሜሪ ማለት እዩ። ኣብ ኩዕሶ 100 ሰብ በዚ ቀሚጥካ ኣሬ በይኑ እንድሕር ኣሎ ናይ ኣሬ ድምፂ ይስማዕ። ወዲ የማነ እንታይ ድብሎ ብፍሉይ ወዲ ይሙነ እዩ ከዓ። ክልቴና እዚ በቃ ልዑል ድጋፍ እዩ ነይርና። በዚ ኣጋጣሚ እዚ ድሕሪኦም ኢና ነርና ንሕና ኣብቲ ዲቪዥን። ሜሪ ኣጥቃዓይ ቁፅሪ 10 ናይ ጎዳይፍ እዩ። ዝክሮ ኣብ 2006 ጎዳይፍ ኣብቲ እዋን እቲ ቻምፒዮን ክትወስድ ከላ ናይ ሳልሳይ ዲቪዥን ንካልኣይ ዲቪዥን ዝሓለፍሉ ብ16 ጎል ምስ ወዲ መሓሪ ሰንበል ኣይርስዖን እየ ከማን ወዲ መሓሪ ቅድሚ 20 ዓመት ዕለክ ኣለኹ ደለ ምስ ወዲ መሓሪ ክልቲኦም ብጎል ስኮረር ቀዳሞት ኮይና። ሓይሊ ኣለዎ፣ ፊትነስ ኣለዎ፣ ጉያ ኣለዎ። በቃ ኣዝዩ ተፈራሒ ኣጥቃዓይ እዩ። ክሳዕ እዚ ሰዓት እዚ ከዓ ናይ ጥዕና ሰንበት እንዳተፃወተ ገናስ ኣብ ኩዕሶ እግሪ ኣሎ፣ ኣብ ሚኒስትሪ ምክልኻል እውን ኣብ ከምኡ እዩ ዝነጥፍ። ርሓወ ያኽ፣ ዋዕ። ጎዳይፍ ገዛውትና ጥዑም እዩ። ኣሜን፣ ኣሜን፣ ኣሜን። ደቅኹም ደቂ ደቅኹም የብላ። ኣሜን፣ ኣሜን፣ ኣሜን። እስከ ወስነየ ከዓ ናባኻ ክመፅእ ኣነ። ኩሉ ግዜ ሲ ኣብዚ ባህልና ወላ ጓል ክትወስድ ተደሊኻስ ኣደ ርአ፣ ኣደ ሕተት ገለ እዩ ዝበሃል። ምክንያቱ ደቂ ኣንስትዮ ናይ ኣዴና እንዳወሰድና እንዳረኣና ስለ ንዓቢ። ኣብ ህይወትኪ ካብ ኣዴኺ ዝወረስክዮ ወይ ባህሊ ወይ ልምዲ ኣሎ ዶ? ደስ ድብለኪ ትሕበንሉ? ኣብ ሓዳር ከዓ ተተግብርዮ ንስኺ? ካብ ኩሉ ማዘር ብጣዕሚ እያ ምስ ኩሉ ሰብ ሕውስቲ እያ። ከምዚ ናይ ጎረቤት ውራይ ዶ ናትካ ውራይ ገለ ኣይትፈላልን እያ፣ ኣብ ኩሉ ብሓደ እያ። ኣነ ከዓ ከምኡ ዓይነት ባህሪ ኣለኒ። ከምቲ ንማተይሲ ኣብ ዝኾነ ነገርሲ ኣነ ከዓ ኣይጋየሽን እየ። ሕውስ እየ ድብል ኣብኡ ከለኹ። ማዘር ከዓ ልክዕ ከምኡ እያ። ብጣዕሚ እያ ለዋህ እያ፣ ምሽኪን እያ። ኣብ ዝኾነ ነገር እያ ከዓ ትሕወስ። ሕጂ ሓንቲ ካብኣ እዚኣ ወሪሰ። ፀብሒ ከዓ ሰርሕ ማለት እያ። እዋ። ስዋ ኸ? ስዋ ኸ ይበል። ስዋ ኸ ካልኣይ የብሉን። ስታይ ጌርና ዶ? ናብ ለስላሳ ዶ ጥው ኢልና ንእሽተይ? ብጣዕሚ። ኣዝዩ ደስ ደብል እዩ። ቅሱነይ፣ ብዙሕ እዩ። ዋ፣ ግዜ ከይንወስደሎም ናብ ሕቶታትና ክንሰግር እምበር፣ ክንደይ ብዙሕ ምመስከርና፣ ከምዚ ክትብሎ ዝጸናሕት ዘይቀልዓለም። ጽቡቕ። ሜሪተይ፣ ኣብ ገሊኡ ገለገለ ሕቶታት ኣሎ ካብ ተዓዘብቲ ዝመጽእ፣ ብሓፈሻ ከኣ ካብቶም ኣቕረብቲ እውን ሕቶታት ዝህቡና ነገራት ኣሎ። እስከ ኣብቲ ምሕደራ ናይ ገንዘብሲ ከመይ ይገብርዎ እቲ ካሽ? ኣብ ገሊኡ ሰብኣይ ሓሻሽ እንድሕር ኮይኑ፣ ንፍዕቲ ሰበይቲ እንድሕር ረኺቡ ትሕዞ እያ። ኣብ ኩላትና ዘሎ እዩ። ኣብ ገሊኡ ኸዓ ማለት ሚዛን እንዳገበርካ ትኸይድ፣ ተራዳዲእኻ ክልቴኻ ኸዓ ከምዚ ንግበር፣ ከምዚ ንግበር ትብሎ ኣሎ። እስከ ከመይ ትኸዱ ኣብቲ ምሕደራ ብሓፈሻ ሜሪ ሓወይ? ምሕደራ ገንዘብ። ነናትና ኣካይዳ ኣለና። መን ንመን ኣመሓድሮ ወይ ድማ ብኸመይ ኣገባብ ትኸይድ፣ ክልቴኻ ተራዳዲእኻ ትኸዶ ኣሎ። ተዓዘብቲ ኸዓ በዚ ኣጋጣሚ እዚ ኣካል ናይዚ መደብ ስለ ዝኾኑ፣ እሶም ከኣ ኣብ ናይ ገንዘብ ጉዳይ እኮ ሓቂ ዘረባ ከም ሰብኣይ ሰበይቲ ገለ ኢልና ኣይንፈላለን ኢና። ተረዳዲእና ኢና ኩሉ ነገር ነመሓድሮ። ኣብ ናይ ሜሪ ዘለዋ ገንዘብ፣ ኣነ ኣብ ጅቦ ዘለዋ ገንዘብ ኣነ ፈልጠን እየ። ኣነ ኸዓ ካብኡ ሓቢኤ ወይ ደቐምጠን ወይ ገለ ዝነበረ ገንዘብ ከ የብለይን። ሕጅስ ተረዳዲና ኢና ንኸዶ እቲ ናይ ባጀት ነገር ማለት። ጽቡቕ፣ ጽቡቕ፣ ጽቡቕ። ብርህቲ እያ፣ ብርህቲ እያ፣ ቁስል። ብስምምዕ እያ፣ ብስምምዕ እያ። ብስምምዕ። ኣነ ልዕሊ ንስኻ ትሕት ትብል የብላ። ክቡራት ተዓዘብትና፣ ኣብዚ ኸ እንታይ ሓሳብ ኣለኩም? እስከ ንስኹም ካብ ውልቃዊ ህይወትኩም ዝረኣኹሞ ይኾን ወይ ካብ ዝተዓዘብኩሞ፣ ምሕደራ ገንዘብ ኣብ ሓዳር ከመይ ክኸውን ኣለዎ ትብሉ ወይ ድማ ናትኩም ከመይ ተካይድዎ? ኣብ ቦታ ኮመንት ኣስፍሩልና። ሜሪ ኸ እስከ ውስኽ ኣብለልና። እዛ ምሕደራ ገንዘብሲ ናብኣ ድርብይ ኣቢልካያ ቀልጢፍካ ትሓልፋ። እወ፣ ማለትሲ፣ ከምቲ ክትብለኪ ዝጸንሐት እያ፣ እቲ ምሕደራ ገንዘብ ዝበሃል፣ ኩሉ እቲ ኣታዊታትና ብሓንሳብ ስለ ንፈልጦ፣ ብሓንሳብ ኢና ነመሓድሮ። ስለዚ፣ ኣነ ክሰርቕ ኣይክእልን እየ ካባኣ፣ ንሳ እውን ክትሰርቕ ኣይትኽእልን እያ ካባይ። ስለምንታይ? ብሓንሳብ ኮንካ እንድሕር ተመሓድሮ ኮንካ ኩሉ ግዜ፣ እንታይ ወጽያ፣ እንታይ ኣትያ፣ ብሓባር ስለ ትፈልጦ፣ ንዓኻ ዓግበካ፣ ንዓኣ እውን ዓግባ። ንኣብ ሓዳርሲ፣ ተመላሊእኻ ትገብሮ ነገር ኩሉ ግዜ ይሕጉሰካ እዩ ማለት እየ። ስለዚ ኣብቲ ምሕደራ ገንዘብ ዝምልከት እቲ ዘለና ጸጋታት ብሓንሳብ ኮይና ኢና ነመሓድሮ። ተመያይጥና፣ እወ። ኢሂን ምሂን ኢልና ብሓንሳብ ኢና ነመሓድሮ። ግርም፣ ኣዝዩ ደስ ደብል እዩ። እሞ ሜሪ ሓወይ፣ ተመሊሳትለይ ኣላ። ጽቡቕ፣ በሪሃትልካ። ብርህቲ እያ፣ ብርህቲ እያ። በሪሃትልኩም ዶ ክቡራት ተዓዘብትኻ? ብዘይካ እዚ እስከ ተወሳኺ፣ ከምዚ ዝተዓዘብናዮ እኮ ብዓብዩ ኣብ ቀዳማይ ክፋል ዋላ ሕጂ ኣዚኹም ተቐበልቲ ጋይሽ ኢኹም፣ ምቑሉላት ኢኹም፣ ትሑታት ኢኹም። ሕጂ እውን ደጊምና ነመስግን ኢና። ካብዛ ካንሸሎ ወጻኢ ከዛ ፍቕርኹም ከመይ ትኸውን? ምስ ጎረባብትኹም ዘለኩም፣ ምስ ደቂ ገዛውትኹም ከመይ እዩ ዝምድናኹም? ዋይ፣ ደሎ ሓፍተይ ጽብቕቲ ሕቶ እያ። ምስ ጎረባብትና ኣዚና ኢና ንፋቐር፣ ካብ መዋእል ማለት እዩ። እዚ ገዛና እዚ፣ ኣቦና ኣትሒዙ ካብ ዝሰርሖ እንዳተወልደ ተባሂልና፣ ቁሩብ ደኣ ኣብ ካልእ ሕቶ ከይዝንብል እምበር፣ ማይ ኣብ ገዛና እዩ ድዕደል ነይሩ እንዳ ጎረባብቲ። ብምሉኡ ማይ ኣብዚ እዩ ጃሕጃሕ ድብል ነይሩ። ጽጌን ባባን ክልቲኦም ኮይኖም ማይ ኣብዚ እዮም ድዕድሉ ነይሮም እንዳ ጎረባብቲ። ፊስቶታት ኣብ ዝሓድር ኣብዚ መሊኦም ንጎሆ ይወስዱ ነይሮም። ከምዚ ሕጂ ናይ በዓል ጽጌ ጽቡቕ ነገር ደሎ፣ ፊስቶ ኣብዚ እቲኻ ኣጽቢብካለይ ካንቸሎ ገለገለ ኣይብላን እየን ነይረን። እቲ ዝበለጸ ነገር ናይ ስድራና ማለት እዩ። በዓል ባባ ስራሕ ውዒሉ መጺኡ መሊሱ ማይ መሊኡ ገለ እዩ ድቅስ ባባ። ሕጂ ከምዚ፣ ብዛዕባ ናይ ጎረባብትና እንዳተወልደ ተልካዮም፣ ኩሎም ኣዝዮም እዮም ተኣሽሙ። ማለትሲ፣ ብጣዕሚ እዮም ጽቡቕ ዝቕበሉ፣ ኣዝዮም እዮም ከዓ ዝፈትዉና፣ ኣዚና ኢና ከዓ ንፈትዎም። ጽቡቕ። እዎ፣ ጽቡቕ ቅርራብ እዩ ከዓ ዘለና። ዝኾነ ነገር ሕጂ ናይ መሳርሒ ዝምልከት ነገር ኣስካላ በሊ፣ እዚ በኒየሎ በሊ፣ ገለ ኩሉ ካብ ገዛና እዩ ዝውሰድ። ስቲል ክሳብ እዛ ሕጂ ሰዓት። እታ ልምድስ ኣላ። ኣላ። እታ ናይ ባባስ ኣይጠፍአትን ኣላ። ጽቡቕ። ገዛ ከፊተ ኣነ፣ ብድሕሪኡ ሕድሪ ናይ ባባ ተቐቢለ፣ ገዛ ዘካይ ዘለኹ ኣነ ስለ ዝኾንኩ፣ ምስ ጎረባብትና እታ ዘጽንሓልና ኣቦና፣ ከምኣ ጌርና ኸዓ፣ እወ፣ ኣይዓጸናያን። ከምኣ ጌርና ኸዓ ንቐጽል ኣለና ማለት እዩ። ጽቡቕ ሜሪ ሓወይ። ቅሱነይከ፣ ምናልባት ኣብ ከምዚ ከባቢታት ድቕመጡሲ፣ ከምዚ ዓዲ ማለት እዩ፣ ደቀባት ስለ ዝኾኑ፣ ቤተሰብ፣ ደቂ ሓወቦታት፣ ደቂ እሞታት ገለ ብብዝሒ ኢኻ ትርኢ። ሕጂ ጎረባብትኺ ጥራይ ዘይኮኑስ፣ ኣዝማድኪ ኣንስቲ ሕሞት ሙትኪ እየን እሞ፣ ከመይ ዘለኪ ምስአን ቅርበት? ኣብ ዝኾነ ውራያት፣ ኣብ ንግደት? ብሓፈሻ ምስ ኩሉ ቤተሰብ ማለት እዩ ቀረባ ዘሎ። ጽቡቕ ድሌተይ፣ ጽቡቕ ሕቶይ። ብጣዕሚ ኢና ጽቡቕ ንቀራረብ። ከምዚ ትብልዮ ዘለኺ፣ ከምዚ ካብ ካልእ ነገር ፍሉይ ዘብሎ ጎዳይፍ ኣለዉ፣ እቲ ወግዕስ ኣለዎ። ከምዚ ልክዕ ዳርጋ ናይ ዓዲ ባህሪ ኣለዎ። ኣብ ዝኾነ ውራያት፣ ኩላትና ብሓንሳብ ኮይንና ኢና ነካይዶ። ከምኡ እውን ማሕበር ኣለና፣ ከምዚ ናይ ፋሚሊ ማለት እዩ። ንራኸበሉ። ሕጂ ንኣብነት፣ ኣብነታቴስ እንድሕር ናይዚ ገዛውቲ ናይ ጎዳይፍ ኮይኑ ከምኡ ኣለና። ከምኡ እንዳበልካ ትራኸብ ምስ ንሜር ደቂ ሓወቦታቱ ገለ ብዙሓት ኣለዋ። ምስ ኩለን ከዓ ብከምኡታት ንራኸብ ኢና፣ ብፅቡቅ ከዓ ንቀራረብ። ስጋብ ሕጂ ከዓ ፅቡቅ ኣለና። ፅቡቅ ይመላልኩም። ኣሜን። ኣሜን ኣሜን። ፅቡቅ። ሜሪ ሓወይ ደይ ገለፃ ማለት ኣነ እየ ከዓ ገልፀሉ ዘለኒ ብቐረባ ኣነ ስለ ዝፈልጦ። ከም ዝበልኩ ሓጋዚ ሽጉራት እዩ ብዘይቀልዓለም። ኣውደ ዓመት ክኸውን ከሎ ሜሪ ብዙሕ ሞያታት እዩ ዘለዎ ኣብ ርእሲ እቲ ዝሰርሖ። ሕጂ ኣውደ ዓመት ክኸውን ከሎ ፍሉይ ሜሪ ዓርከይ ኣይትረኽቦን ኢኻ። ንምንታይ ኢኻ ዘይትረኽቦ መስለኪ? ንግሆ መፅእ ኣነ ብዝኾነ ዝኾነ ነገር ደልየ ከምዚ ክጎድለካ ከሎ ዝኾነ ንብረት ሲ ናብዚ ኢኻ ትመፅእ። ሜሪ ሓወይ ኣለካ ድዩ ትብሎ ህበካ። ሜሪ ኣውደ ዓመት ምስ ኮነ ካብ ፍርቂ ለይቲ ኣትሒዙ ሰዓት ክንደይ ይውድእ እንድሕር ኢልክኒ ሰዓት 10 ናይ ቀትሪ እዩ ዝውድእ ምሕራድ ኣባጊዕ። ሕጂ ኣብዚ ክብል ከለኹ ከም ስራሕ ዘይኮነ ከዓ ዝገርመኒ ነገር ናይ ሜሪ ማለት ክምስክረሉ ባዕለይ ንፅጉማት ንሽጉራት፣ ዓበይቲ ኮይኖም ሲ ደቆም ኣብዚ ዘየለዉ ወይ ዝተፀገሙ ሰባት ንዖም ብነፃ እዩ ዝሓርደሎም ሜሪ። ሓጋዚ ፅጉማት እዩ። እሱ ጥራሕ ዘይኮነ ናይ ቀረባ ኣዝማዱ፣ ናይ ቀረባ ኣዝማዱ ድሓር ድሕሪኦም እዩ ዝሰርዓካ ንዓኻ። ዋላ ኣነ እንድሕር ጌሸ ብዝኾነ ቴሌፎን ደው ኢለ ሜሪ ሓወይ ገዛ ከድካ ባ ነደይ ከም ዝገበረለይ ክብሎ ከለኹ ሜሪ ኣውደ ዓመታት ኣብ ዝኾነሉ እዋን ኣነ ብዝኾነ ብስራሕ ኣብ በረኻ ኣብ ዝህልወሉ እዋን ንማዘር ጉዚ ባዕሉ ኣዳልዩ ሓሪዱ ኣብዚ ካንሸሎ ጉዚ ቅሱን ናይ ብሓቂ ማርያ ክትምስገን ዝግባእ ምሽ ከምዚ ዝበለትኪ ዝሙሉእ ናይ ውራያት ናይ ቤተሰብ ኣብዚ ጉዚ ተሓራሪዱስ ኣብ መወዳእታ ንዕያ ክትፀርግ ትውዕል ፋዱስ ተርክባ ስኻ ስጋ ክትወስድ ምስ መፀኻ ንማዘር ባዕሉ ወዲ እዩ ዘብፅሓላ ሜሪ ሓወይ። ሕጂ ክምስክረሉ ስለ ዘለና ሓጋዚ ፅጉማት ስለ ዝኾነ ስቲል ንዓይ ከዓ ምስቲ ዝገሾ ነደይሲ ምዕባይ ሓወይ እዩ ሜሪ ዓርከይ ንዓይ። ምክንያቱ ኣነ ብዘይ ኣለኹ እዋን ነደይ እሱ እዩ ዝርእየለይ ብዘይክልዓለም ሜሪ ሓወይ። Thank you ሜሪ ተሽኮር። ዋው ፅቡቅ ሜሪ ሓውና ኣዝየ ደመስግነካ ከምዚ ዓይነት ማለት ኣብነታዊ ካባኻ ንማሮ ብዙሕ ዛንታ እንዲ ደሎ እዚ ምትሕልላይ ግደፎ ኣውደ ዓመት ኣለኒ የብልካን ገለ ተገዲፉሲ ካብታ ዘላትካ ተመቒልካ ብጉልበትካ ብገንዘብካ ምሕጋዝ ኣነስ ደስ ኢሉኒ። ብጣዕሚ ሜሪ ሓወይ። እዚ ባህሪ እዚ ሜሪ ሓወይ ካበይ ድመፀ ይኸውን? ከምዚ ዓይነት ናይ ምትሕግጋዝ ናይ ስጋይ ስጋኻ ምባል ካበይ መፅዩ? እዋይ ኣነስ ካብ ደይና ኣቦይን ድብሎ ምናልባሽ ለዋሃት እዮም ነይሮም። ኣደይ ከምዚ ትርእያ ሲ ተቐባሊት ጋሻ ኣብዚ ገዛ ተቐባሊት ጋሻ ኣቐዲመ ከምቲ ዝበልኩ ኣብዚ ገዛስ ኣብ ሰሙን ክልተ መሶብ እንጀራ ይስንከት ነይሩ እንድሕር ኢለክሲ ርዱእ ነገር እዩ። መረዲእኽኒ። ካልኣይ ናይ ፅጌ ባህሪ ዝነበረ ካብ ገዛ ኣይትወፅን እያ። ምውፃእ ድበሃል የለን ኣይትወፅን እያ። ኣብዚ ምክንያቱ 24 ሰዓት ኣጋይሽ ክትቅበል፣ ደቃ ክትቅበል ሙሉእ መዓልቲ እያ ትውዕል ኣብዚኣ። ስለዚ እቲ ባህሪ ካብ ብዓብዩ ካብ ወላዲተይ ይመስለና ኣነ ካብ ወላዲተይ ኮይኑ ይስምዓኒ ካብ ኣደይ ማለት እዩ። ኣቦይ እውን ብዝተኻእለ ሰብኣይ እንተደይቀሪቡ ሰበይቲ ክትገብር ኣይትኽእልን እያ። ስለዚ እቲ ባህርስ ካብ ወለዲ እዩ። ምክንያቱ እቲ ዘምፅኦ ዘምፀኽዎ በይ ኣሎ ከምዚ ገይረ ነይረ በይ ከይዱ እንድሕር ዝብል ኮይኑ ሰብኣይ ሰበይቲ ከዓ ከምቲ ትደልዮ ክትገብር ኣይትኽእልን እያ። ስለዚ ካብኦም ድመፀ ባህሪ ኮይኑ ይስምዓኒ። እንድዕኻ ናይ ቁስን ባህሪ ከዓ እንታይ ትብለኒ ንዓይ? ሕጂ እንታይ ድዩ ምስኡ ከዓ እቲ ዝበለፀ ነገር እዚ ከባቢ ናይ ፍቅሪ ቦታ ስለ ዝኾነ ይምህረካ እዩ። ተሓጋጋዚ እዩ እቲ ሰብ ውራይ መፀ፣ ዳስ ተተገይራ ኣብዚ ብሰራሕተኛ ዶ ብገለ ዶ ኢልካ ትሰርሖ ዳስ የብልካን። ምክንያቱ ኢደ ኢድካ እዩ። ድሕረድ ተሎ ኢደ ኢድካ እዩ፣ ዝምተር ተሎ ኢደ ኢድካ እዩ። ኩሉ ኢደ ኢድካ እዩ ኣብዚ ጎዳይፍ ማለት እዩ። ብባህሪ እቲ ሕብረተሰብና ኣዝዩ ደስ ዝብለካ ባህሪ እዩ ዘለዎ። ስለዚ ኣብ ዝያዳ ኣሮን ስለ ዝፈልጦ ስለ ዝነበረ ኣዝዩ ደስ ዝብለካ ቦታ እዩ ዘለና። ኣብነት ኣብ ጎዳይፍ ንገብሮ ነገራት ብዙሕ ነገር እንድዩ ዘሎ። ሕጂ ካብኡ ገለ ንገብሮ ነገራት እንታይ እዩ እንድሕር ኢልካኒ ኣብ 20 ሰነ ዝግበር ሕጂ ራእዩ። ኣብ 20 ሰነ በዚኣ ከባቢና እዚኣን ኣብዚኣ እንዳ መንክር ትበሃል ኣላ። በዚኣ ሓርግ ዘለዋ ባር ኣብቲ ደጋኣ ተኣሽሙ ኣለዋ፣ ባራንዳ ኣለዋ። እቲ ባር ዕፁ ስለ ዝኾነ ኣብቲ ባራንዳ ኣብቲ ደገ ሽምዓ ተወሊዑ ኩሉ ሰብ ተኣኪቡ ኣብኡ ኮይኑ መዓልቲ ስዋኣት ኣብኡ ኮይኑ ይደብዕሎ። ኩሉ ግዜ እዚ ክሳብ ፍርቂ ለይቲ ዝካየድ ካብቲ ፍሉይ ናይ ደቂ ገዛውትና ባህሪ ማለት እዩ። እዚ ሕጂ ኩሎም በዓል ዓበይቲ ኣሕዋትና ኣለዉ፣ በዓል ቶማስ ወድሉላ፣ በዓል ዜናዊ ወዲ ጎንድጨ ብዙሓት ኣለዉ። ገዛውትና ክንጠቕሶም በዓል ተሻለ ዝበሃሉ ኣለዉ፣ ገለ ብዙሓት ኣለዉ ኣብቲ ገዛውትና። እሶም ኮፍ ኢሎም ኣማዕሪጎምኻ ውዕሉ፣ ምስኦም ኮፍ ኢልካ ከዓ እቲ ባህሪ ከዓ እቲ ኣካይዳ ከዓ ናብቶም ንኣሽቱ ከምኡ እንዳተወራረሰ ድኸይድ እዩ። እሶም እንድሕር ተኣልዮም እሶም የለውን ኢልካ ተብለሉ ምክንያት የለን። እቶም ንኣሽቱ እኳ ልክዕ ከምታ ዝረኣይዋ ገይሮም እዮም ዝገብሩ። ኣብዚ እውን ከምኡ ኣለዉ ዝገብሩ ገዛትና፣ ንበዓል ኣሮን ደቂ ማሕበሩ በዓል ጆን ዝበሃሉ ኩሎም ኣለዉ። በዚ ዝገብርዎ በዓል ሮቤል ገለ ብዙሓት ኣለዉና። በዚ ከዓ ከምኡ ናይ ከምኡ ባህሪ ዘለዎ ማለት እዩ። ሕጂ ከምዚኢታት ባህሪ ኣብ ጎዳይፍ ብዙሕ ኣሎ። ገሊፅና እኮ ክንውድኦ እንተዘይከኣልና ኣዝዩ ኣብ ጎዳይፍ እቲ ዝሕጉሰካ ነገር ገሊኦም ዳ ከይቅየሙን እምበር ጎዳይፍ ርእሲ ከተማ ናይ ኣስመራ እያ ተይለያሲ፣ ኣይ፣ ብደይ ምግናን ማለት እዩ። ብኸመይ ተልክኒ ከዓ ናጽነስ ብጎዳይፍ እያ ኣትያ። ደሓን ዝቕየሙ እንተለዉ ከዓ ኣብ ኮመንት ክጽሕፉልና እንዲዮም። እወ። ስለምንታይ ካብታ ጎና። ብዛዕባ ደቅና ክንዕልል ኢና ሕጂ። ቅድም ቁርሲ ቡን እሞ ቆረሱልና፣ እዛ ቡን ቅድም ክንቀድሓ። ኣረ፣ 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 ኣረ። እሺ፣ ኤረ ሓወይ፣ ናባኹም፣ ናባኹም ኣያኒ። ኣረ፣ ኣረ፣ ኣረ። ኣሜሪተይ። ኤረ ሓወይ፣ ሽሻይ እንዲ በዚሑ እንታ ሜርተይ። ዋይ፣ ቁስነይ ከዓ ከምዛ ናይ ኣዴታትና ሃንዛ። ኣይ፣ ኣይ፣ ቁስን ኣይ፣ ሓፍተይ። ኣንታ ዝበዚሕኩም። ኤሪ፣ መርሓባ፣ መርሓባ። ዘቕበለካ ሜሪ ሓው። ሕራይ። ዘቕበለካ ሜርተይ። እሺ። ሜራ ሓወይ፣ ሓዚ እስከ ዕምባባ፣ ዋይ፣ ሽኮርትታት፣ ኣንተ ቁሱነይ፣ ልደት እምበር ቀይርክያ? ኦ። ዋዕ! ኣረ፣ ስራ ዓብየኩም። ፍሩታታት ካብ ዓላ ዲኺ ቀሪብክዮ ዋላ? ሜራ ሓወይ፣ ክብረት ሃበልና፣ ክብረት ሃበልና። ሓዙ ካብ ኩሉ ኣትሕዞም ካብ ትራይ። ሽሻይ ኣመና ብዙሕ። ማንጉስ ከ ኣለካ፣ ኣሬ። ጌና ክቡራት ተኸታተልቲ፣ ኣብ ማርካቶ ድየ ዘለኹ ዋላ እንታይ? ድሌተይ። ሒዝኩም ዶ ዘይትቡን? ማንጉስ ከዓ ትሕዞ። ማንጉስ። ተዘዝ ኳሬ። ቅሱን ሃብተ እያ። ከም ኩሉ ግዜ በቃ። Thank you። እንታ ኩሉ ግዜ ጥዕምቲ ቡን ተስቲና፣ ጥዕምቲ ቡን ቅሱን ሓፍተይ። ቅሱነይ በሊ ክንዕልል ኢና ሕጂ። ሕጂ ሜሪ ሓወይ ናብ ደቅና ኢና ክንሰግር። ሜሪ ሓወይ ቁሩብ ዕርፍ ከነብሎ ናብ ቅሱን ከስግራ እታ ሕቶ። ኣዚኺ ንፍዕቲ ኣደ ኢኺ። ብቐረባ ከም ዝሪኦ ባዕለይ ከኣ ምስክሮ። ናቱ መርኣያ ከኣ፣ እቲ ወደይ ከኣ ኣብዚ እዋን እዚ ኣብ ቀዳማይ ክፍሊ ብልጫ ወሲዱ ኣሎ። በዚ ኣጋጣሚ ወደይ ብልጫ ወሲዱ ኣሎ። እዚ ከኣ መንፈዓት ናይ ወለዲ እዩ። እቲ ናይ ምክትታል ዓቕሚ ሜራ ሓወይን ቅሱንን ብጣዕሚ እዮም ጽቡቕ ዝከታተልዎ። መምሃራኖም ከኣ ኣዝዮም ብሉጻት መምሃራን ኣለዉ ብዘይቀልዓለም። እስከ ምስ ዓበዩ ደቅኹም ዋላ እኮ ናቶም ምርጫ ይኹን እንታይ ክኾኑ ትደልዩ? ማለት ከምዚ ክኾኑለይ ይብህግ ትብል ኢኻ ከም ወላዲ፣ ወደይ ከምዚ ክኾነለይ፣ ጓለይ ከምዚ ክትኮነለይ ትብል ኢኻ። እንታይ ክኾኑ ትብህጉ እስከ? ቅድም ቅሱነይ ብድሕሪኡ ሜራ ሓወይ ናባኻ ክሰግር እየ። ኣሬ ሓወይ ጽቡቕ ሕቶ እዩ። መጀመርታ እሞ ዓብዮም ኣብቲ ከምቲ ደረጃ ክንሪኦም እግዚኣብሔር ኣምላኽ የፍቅደልና። ብድሕሪኡ፣ የቲ ወደይ እኮ ከም ሓወቡኡ ዶክተር ክኾነለይ የደሊ። ከም ዶክተር ዮናስ። ከም ዶክተር ዮናስ። ናኑ ከዓ ከም ኣዲኣ ተዋሳኢት። ባላንስ ትገብረላ ሚራ፣ ባላንስ ትገብረላ። ሓደ ከም ሂባትኩም። የዱ ጓለይ። ያዱ ኻኒ፣ ዋ፣ ያዱ ትርር ዝበለት እያ፣ ተፃዋቲት ኩዕሾ ከም ኣቦኣ ትከውን እያ። ዋይ፣ ሞስ። ተገላብጠሽ ደወል። ሚራ ሓወይ፣ ከስከ ደቅኻ እንታይ ክኾን ደሊ እስከ ናትካ ኸ? ዋ፣ ኣሪ ሓወይ፣ ናተይ እኮ ድሌት ናይ ደቀይ ብዙሕ እንድዩ። ማለት ኣብ ደቁ ሰብ ብዙሕ ባህጊ እዩ ዘለዎ። ከከም ሓሳብ ልቡ የስምረሉ፣ ከም ባህጉ ይሃቦ። ኣነ ደቀይ ገርመካ ክሳብ እቲ መወዳእታ ትምህርቶም ወዲኦም ኣብቲ ዝለዓለ ደረጃ በፂሖም፣ ምናልባሽ ዮታም ተካ ናይ ኣቦይ ኮይኑ ኣብ ኤርፖርት ወይ ኣቪዬሽን ፓይሎት ይሰርሑ ነይሮም። ኣቪዬሽን፣ እወ፣ ባባ ኤርፖርት ነይሩ መዋእሉ ዳርጋ 67 ዓመት ኤርፎርስ ሰሪሑ። ሕጂ ኣቡ ናይ ኣቦሓጉኡ ተካኢ ኮይኑ ኣብ ኤርፎርስ ክምደበለይ ይደሊ። ፓይሎት ኮይኑ ድዩ ካልእ ቴክኒሻን ኮይኑ ድዩ ገለ ክምደበለይ ይደሊ። እተን ኣዋልድ ቁሩብ ኣነ እኮ ከምቲ ኣቐዲመ ኣብ ዝሓለፈ መደብና ዝነገርኩኹም፣ እቲ ተዋስኦ ቁሩብ ድግፍ ኣየብሎን እየ ኣነ። ግን ማለት ድሌታት ናይ ሰብ እዩ። እተን ተርፋ ቆልዑ ኣጋጣሚ ቅሱን ናብ ተዋስኦ ኢላ ጸኒሓ። ኣነ ከምኡ ይደልኒ። ትምህርቶም ወዲኦም በብሞዮኦም እታ ዝደልያ ግን እታ ናይ ዮታም ዝበልኩኹም እያ። ኣብታ ናይ ኣቦይ ከይጠፍእ ምእንቲ ኣብታ ኤርፖርት ኣብኣ ክውዛዓለይ የድሊ፣ ኣብኣ ክመሃረለይ። እወ። ሚራ ሓወይ። እወ፣ ኣብኣ ክመሃረለይ የደልዮ። ናይተን ዝተረፋ ደቀይ ከዓ ትምህርተን ወዲኤን ኣብቲ ዝተመረቖ ዓውዲ ሞያ ኣብኡ ክድግፈን እየ ዝደሊ ኣነ። በቲ ናተን ድሌት ኣብቲ ዝወድኦ ዓውዲ ሞያ ብኡ ንሰን ዝዓግባሉ። እወ፣ ንሰን ዝዓግባሉ ብኡ ክድግፈን እየ ደሊ። እታ ሓንቲ ዝበልኩኹም ግን እታ ናይ ኣቦይ ክትጠፍእ ስለ ዘይደለኹ እያ። ጽቡቕ፣ ጽቡቕ፣ ጽቡቕ። ዕድመን ጥዕናን ሃቦም፣ ናብኡ ዘብጽሕ ትንፋስ ሃበና ሜራ ሓወይ፣ የዕብየልና። ጽቡቕ፣ ብጣዕሚ ጽቡቕ። ናይ ብሓቂ ከም ወላዲ ሰናይ ምንዮት ክኸውን ከኣ በዚ ኣጋጣሚ እዚ ንፈጣሪ ንልምን ማለት እዩ። ተወለዱ ዕብየልና። ቴንኪ፣ ቴንኪ። ጽቡቕ። ኩሉ ወላድስ ንውላዱ ድሕልፎ ዋጋስ ብወላ ሓደ ኣይትመንን እዩ። ብፍላይ ከኣ ኣብ ትምህርቲ፣ ኣብ ህይወቱ ገለ ከምዚ ኣብ ጽቡቕ ደረጃ ክበጽሕ እዩ ዝደሊ። ሕጂ እቲ ከምኡ ድገብር ዘሎ ወላዲ እቲ ጻማ ናይ ውላዱ የርእዮ። እቲ ብኸምኡ ዝሓልፍ ዘሎ ውሉድ ከኣ ንነብሱ ኮይኑ ንስድርኡ ድክሕሰሉ ግዜ ይሃበና ንብል ማለት። ክቡራትን ክቡራን ተዓዘብትና፣ እዚ ካልኣይ መደብ ንገብረሎም ዘለና ክቡራት ኣሕዋትና ኣቶ ሜሮን ምስ ክብርቲ በዓልቲ ቤት ወይዘሮ ቅሳነት ቀዳማይ ክፋል ከም ተዓዘብኩሞ ኣብቲ ስቱድዮና ዓዲምና ኢና ቃለ መሕተት ጌርናሎም ነርና። ሕጂ ድማ ብፍቓድኩም ብድሌትኩም መሰረት ናብ ቤቶም መጺና ነዚ ዕላል ንቕጽሎ ኣለና ማለት እዩ። ስለዚ ክሳብ መወዳእታ ምሳና ጽንሑ። ዝህልወኩም ርእይቶ ይኹን ሃናጺ ነቐፌታ ከኣ ኣብ ቦታ ኮመንት ጸሓፉልና። ምሳና ጽንሑ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክን ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱፍ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣስተማቒረ መቐረት ናይ ዓለም ናይ ህይወተይ ኣለና። ኣነ እኮ ዝታት ደስ ኢልኒ እንዲ ጸኒሑ ከስተማቕር ምደለኹ ኮፍ ኢለ እንዳዓለልኩ ምሳኹም። ግን ተዓዘብትና ከዓ ኣብ ዘለዎ ብስክሪኖም ይርእዩና ስለ ዘለዉ ንኸበሬትኦም ገና ሕጂ መደብና ክንቅጽል ኢና። ሜሪ ሓወይ ናባኻ እያ ዝሕቶይ። ሕጂ ኣብዚ እዋን እዚ ዘሎ ከምዚ ብዙሕ ብዛዕባ ማዕርነት፣ ፌሚኒዝም ገለ ዝበሃል፣ ነናቱ ናሬሽን ኣለዎ፣ ኣዝዩ ኣካታዒ ገለ ዓቢ ኣርእስቲ እንድዩ። ናብኡ ከይኣተና ግን፣ ኣብ ቤትኩም፣ ጓል ኣንስተይቲ ትሰርሖስ ብዙሕ ስራሕ ኣሎ፣ ግን ዓው ኢሉ ደይዝመረሉ ማለት እዩ። ከምዚ ከም ስራሕ ደይቁጸር ወይ ኣህላኺ ደይሕሰብ ማለት እዩ። ሕጂ ንስኻ ኣብዚ እንታይ ኣረኣእያ ኣለካ? ቅሱን ንስኻ ስራሕ ኣብ ዘለኻሉ፣ ነዛ ገዛ ክትጥውር ብደገ ደምጻኻዮ ንሳ ኣብዚ ከተመሓድር ትሕልፎ ሃለኽለኽ ላዕልን ታሕትን፣ ብሓፈሻ ከዓ ዝኾነት ጓል ኣንስተይቲ ከምኡ ትሕልፎ እንታይ ዓይነት መረዳእታ ወይ ከዓ ኣመለኻኽታ ኣለካ ኣብዚ? ጽቡቕ ሕቶ እያ ንሓፍተይ፣ ብጣዕሚ ጽቡቕቲ ሕቶ። እዎ፣ እዚ ትብልያ ኣለኺ ማለትሲ ኣዚና ጸቒጥና ክንሰርሓሉን ክንሓስቦን ክንፈልጦን ዘለና ሕቶ እንድዩ። ከመይ እዩ እንድሕር ኢልክኒሲ፣ ወዲ ተባዕታይ ብደገ ሰሪሑ መጺኡ፣ ምናልባሽ ብዙሕ ሃለኽለኽ ይብል፣ ብዙሕ ስራሕ ክገብር ይኽእል። ኣብ ደገ መፂኡ ሃለኽለኽ ኢሉ ኣብ ገዛ እንድሕር ዝኾነት ነገር ከይተሰርሐት ፀኒሓቶ ሲ ምስቲ ደሎ ድኻም ሽዑ እዩ ድፍለጦ እኮ እቲ ናይ ጓል ኣንስተይቲ እቲ ጌራቶ ትፀንሕ ኣብኡ። ሕጂ ከምቲ ዓንተወይ ዘዕለልኩ ክኸይ ኣነ ብደገ ደኺመ እንድሕር መፅየ፣ ርዲእኽኒ? ብደገ ደኺምካ መፂኻ ገዛኻ ክትዕርፍ ኢልካ ምስ ኣተኻ፣ ቱታኻ ምስ ገበርካ፣ ኮምብላሴናኻ ኣውፂኻ ቱታኻ ምስ ገበርካ፣ ወይ ኣብቲ ዝፀናሕካዮ ስራሕ ዝኾነ ነገር ቱታኻ ጌርካ ከምዚ ኢልካ ቡን ምስ ፀናሓካ፣ ኣብ ገዛኻ ከም ሻይ ምስ ፀናሓካ፣ ሽዑ እዩ እቲ ቁም ነገር ናይ ጓል ኣንስተይቲ ዝርዳእካ። ርዲእኽኒ? እቲ ክብረት ሲ ሽዑ እዩ ዝርዳእካ። መፂኻ ቱታኻ ሂባ፣ ማይካ እግርኻ ሓፂባ ከተብለካ ከላ፣ ነቲ ስራሕ መሊስካ እምበር ትውስኸሉ። ክንዲ ናይ ኣድጊ ጌርካ ትሰርሕ ሽዑ መሊስካ ትውስኸሉ። ካልኣይ ኣብ ከምዚ ጎኒ ተለውኻ ኣሕዋት፣ ዘመድ፣ ቤተሰብ ኩሉ ኣጆኻ ከምዚ ድብለካ እንድሕር ረኺብካ ኩሉ ግዜ ትብርትዕ ኢኻ። መሊስካ እስከ ኣበር ከይረኽቡለይ እስከ ከይጋገ እንዳበልካ ትጎይ ትነፍዕ። ምስዚ ከምዚ ጌራ ከዓ ፑሽ ትገብረካ ከዓ እታ ኣብ ገዛ ከምዚ ቀሪባ ትፀንሓካ በዓልቲ ቤትካ ንሳ እያ። ስለዚ ብሓፈሻ ኩለን ደቂ ኣንስትዮ ሃገርና ኣዝየን ክቡራትን ሕፉራትን ዓበይቲ ሰባትን እየን። ብጣዕሚ ኣዝዩ ክቡር ባህሊ ኣለና። ናይ ብሓቂ። እዋ፣ ቴንክ ዩ። ጽብቕቲ መብርሂት እያ፣ ኣረ ሓወይ። ብዙሕ ሓቅኻ ኢኻ ከም ትብሎ ዘለኻ፣ ምስቲ ናይ ስደትን ኤርትራዊ ኮይንካ ኣብ ናይ ሓበሻ ሕብረተሰብ ዓቢኻ ኣብ ወጻኢ ምስ ከድካ ተገማጣሊ ክጸንሓካ ገለ ንቡር እዩ። ምስዚ ኣቐዲምና ጠቐስናዮ ከዓ እዚ ከምዚ ማዕርነት ሰበይቲ ከምዚ ክትከውን ኣለዋ፣ ሰብኣይ ከምዚ ክትከውን ኣለዋ ዝብል ብዙሕ ናሬሽንስ ወይ ግዴታታት ምስ በዝሐ ከዓ እቲ ናይ ጓል ግቡእ ወይ ግዴታ ዝቋሸሸሉ ዘመን ዝበጻሕና ኮይኑ ይስማዓካ። ኣነ ከም ድሌት ብወገነይ ጓል ኣንስተይቲ ወላ መራሒት ሃገር ኣይኮነትን፣ ወላ መራሒት ናይ ኮንቲነንት ትኹን፣ ወላ ናይ ኣፍሪቃ መራሒት ትኹን፣ at the end of the day ኣድነታ እዩ ጓል ደብላ። ድሕሪ ኣድነታ እዩ እቲ ሞያ፣ እቲ ሃብቲ፣ እቲ መልክዕ፣ ዝኾነ ንጓል ከምዝና ድኽእል ድሕሪ ናይ ኣድነታ ኮይኑ ይስማዓኒ። ደቃ ደይ ትፈልጦም ሰራሕተኛ ዳ ዓብዩ ኣትዮም ወፂኦም ዳህዮም ደይብላ ኣብቲ ዓለማዊ ናብራ ኣብቲ ናይ ገንዘብ ድዩ ናይ እንጀራ ድዩ ገለ ናይ ዝለዓለት ጎደሎ ኮይኑ ይስማዓኒ። ስለዚ እቲ ናይ ጓል ኣበርክቶ ኣብ ደቃን ኣብ በዓል ቤታን ኣብ ስድራን ዝህልዋ ሲ ዝነዓቕ ኣይኮነን። ኣብ ሓቂ። እቲ ድምላእ ኮይኑ ይስማዓኒ እቲ ካልኣይ ድመፅእ። ስለዚ እሞ ከምዚ ክዕለና ፀንሐ ዓርክኻን ዋላ ካብ ኣሕዋትካ ዝሰማዕናዮ ዋላ ካብ ንስኻ ደዕለልካና ሕውስ ኢኻ ኣብ ከባቢኻ፣ ኣብ ገዛውትኻ፣ ዋላ ኣብ ገዛኻ ኣብዚ ከምዚ ስራሕ ከትነጥፍ ዶ ትኸውን? ንቑስንስ ትሕግዛ ዶ ትኸውን? ገና እዛ ንእሽተይ ጓልኩም ዓመት ኣይመለአትን እሞ ኣብታ ሓዳሽ ሓራስ ኣብ ዝነበረትሉ እዋን ይኹን ወይ ንሳ ኣብ ዘይጥዕማ ክሳብ ክንደይ ስራሕ ገዛ ክትሕግዛ ትኽእል ወይ ትሰርሕ? እወ፣ እዚኣ ሲ ንኣዳ ከይትኾነኒ ንዓይ ቁስን እንተትገልጻ ዶ ምሓሸ? ቁስን እዩ ዝገልጽ። ሓቂ ድዩ ዋላ ተጋጊ? የራሓወይ። ንኣዳ ከይትኾነኒ እወ፣ ነብሰይ ማለት እዩ። ሓቂ። ንፉዕ ሓጻቢ ክዳን እዩ በዚ ኣጋጣሚ። ማሽን ኣተሲ ንማማ ጽጌ ባዕሉ እዩ ዝሓጽበላ ነይሩ፣ ከይተመርዓወ ከሎ። የራሓወይ። ድሕሪ መርዕኡ ቁስነይ ዝያዳ ክትገልጾ፣ ኣነ ግን ካብቲ ዝሪኦ ዝነበርኩ ሜሪ ሕሳስ ልደ ስለ ዝኾነ ኩሉ ግዜ ኣብ ገዛ ማለት ንሕና ከም ዓቢ ሓውና ከም ኣሰልጣኒ እውን ክምድበልካ ከሎ ሎሚ ጽጌ ክትሓጽብ ስለ ዝኾነት ምስኣ ስለ ዝውዕል ትረኒን የለን እዩ ድብለካ። ብዘይ ቀልዓለም ሜሪ ዓርከይ ንማማ ጽጌ እያ ትሕዛኒ ነይሩ። ማሽን ገይሩ ሙሉእ ክዳውንቲ ባዕሉ እዩ ዝሓጽቦ ነይሩ። ኣነ ዝፈልጦ ባዕሉ እዩ ዝምስክሮ ማለት እዩ። ኣብ ርእሲኡ ኣብዚ ናይ ህንጻ ንጥፈታት ዓንተወይ ንኣልጌና ዓርከይ ነግሮ ነይረ። እዚ ሜሪ ኢዱ ኣብ ኩሉ እዩ ዝእቱ። ንፉዕ ለቕላቓይ፣ ንፉዕ ሃናጺ፣ ንፉዕ ናይ ማቶኔላ ኣንጻፊ ገለ እዩ። ነዛ ካንሸሎ ከቕይራ እየ፣ ከምዚ ክገብራ እየ እንዳበለ፣ ኣሕዋቱ ኸኣ ናይ ብሓቂ ንፉዓት እዮም፣ ብዘይ ቀልዓለም ብፋይናንስ ዝሕግዝዎ እዮም። ኣብቲ ናይ እቲ ንጥፈታት ናይቲ ገዛ ምቕያር ኢዱ ብዘይእትዎ የለን። ኣብታ ምሕጋዝ ናይ ኣደ ናይ ወላዲት ግን ክሳብ ቅድሚ መርዕኡ ማለት እዩ ንማማ ጽገ ይሕግዘን ምንባሩ ኣነ ምስክረሉ። ሜሪ ሓወይ። ምስክርነቱ ቃል ናይ ሂቡሎ። ብሓቂ። ናይ በዓልቲ ቤቱ ከስከ ክንሰምዕ። ድሕሪ መርዓ ከመይ ኣሎ ኸኣ? ንሪኦ ብሓደ። ቁስነይ ትሕንቀቕ እንዲኻ ድሕሪ መርዓ ሓቂ ሓይሽ? ዋይ፣ እዋ፣ እንታይ ድዩ? እንታይ ሓይሽ ኣረ? ቁስነይ እቲ ሓቂ። ድሕሪ መርዓ ሕጂ ኣነ ንፉዕ ሓጋዛይ ገለ እንደ ነይረ። የፍርሐኒ ኣሎ ድሓር ግን ኮይኑ። ኣጉዲለ እንደ። ሕጂ ኩላትና ድዩ? ወይስ ከመይ እዩ? እዚ ሓቂ ኢና ካልኦት እኮ ሜሪ ዓርከይ። ሓቂ እዩ ድሌተይ። እንታይ መሲልኪ? ኩሉ ግዜ ኢደ ኢድካ ተተባሂልካ ኩሉ ነገር ይሰልጥ እንድዩ። ኣነ ናይ ሜሪ ደስ ዝብለኒ ነገር ኣሎ። ኩሉ ግዜ ክሓርስ ኢለ ሕክምና ኣብ ዝኸድኩሉ ንገዛ ክምለስ ከለኹ ገለ ዓይነት ሳፕራይዝ ወይ ናይ ገለ ሳፕራይዝ ይጸንሐኒ እዩ። ኣብ ናይ ዮታም ሕጂ ኣብ ገዛ ስለ ዝሓረስኩ ኣብ በኹሪ ስለ ዝኾነ ገዛ ተለቕሊቑ፣ እንደገና እዚ ወቂሩ፣ እዚ ናይ ላዕሊ ካልእ ገዛ ሰሪሑ፣ ስሚንቶ ለቕሊቑ ገለ እዩ ጸኒሕኒ። ምስ መጻኹ ኩሉ ንብረት ዋላ ናይ ገዛ ተቐይሩ ገለ፣ እቲ ምስ በልኩስ ኣበይ ናይ ገዛ እየ ኣትየ ገለ ኢለ መጀመርታ። ከምኡ ድማ ኣብ ናይ ያኑ ከዓ ብመጥባሕቲ ስለ ዝሓረስኩ ሰለስተ መዓልቲ ብሕክምና ደቂሰ ነይረ። ኣብ ናይ ያኑ ሓሪሰ ምስ መጻኹ ከዓ ክሽነ፣ ሽቓቕ፣ መደቀሲ ከዓ ተቐይሩ ጸኒሕኒ። ኣብ ሰለስተ መዓልቲ እየ ድብለክ ኣለኹ። ኣብ ሳልስቲ ኢኻ ምሽ ትወፅእ፣ ኣብ ናይ ዮታምሲ እዎ ወርሕን ገለን እየ ገይረ። ኣብ ናይ ያኑ ግን ሰለስተ መዓልቲ እየ ገይረ። ኣብ ሰለስተ መዓልቲ ሰለስተ ገዛ ተቐይረን ጸኒሐና። ንጎን ምሸትን እዩ ድሰርሕ፣ ከም ምስ መጻኹ ክዕላ ንኸለዋ ንህለዋ በዓል ኣቕሊስ ባዕለን ከይተርክበን እናበለ ዳርጋ ኣይድቅስን እዩ። ገለ ዓይነት ፍሉይ ነገር ገይረ ክጸንሕ ኣለኒ ገለ እዩ ዝብል። ኣብ ናይ ያዱ ግን ንግሆ ከይደ ከለኹ ምሸት ስለ ዝመጻኹ ደሓን እያ፣ ከምቶም ናይ ካልኦት ኣይኮነትን። መለቕለቒ ግዜ ይረኸበ። መለቕለቒ ግዜስ ኣይረኸበን፣ ተሓጻጺራቶ። ክፈልሕ ኣይከኣለን። ተሓጻጺራቶ እያ። ብዝኾነ ኣብ ናብራና ኩሉ ግዜ ሜሪ ይሕግዘኒ እዩ። ኩሉ ምሻሎ ማዕረ ጸብሒ ይሰርሕ። ኣነ እንድሕር ንኣብነት ኣብ ስእሊ ዋላ እንድሕር ውዒለ፣ ስእሊ እንድሕር ውዒለ ገዛ መጽየ ምሳሕ ዘይተሰርሐ ኣይጸንሐንን እዩ። ብዓቕሙ ጸብሑ ክጥዕም መዓት እዩ፣ ደሓን ሓንቲ መዓልቲ ከጥዕመኩም እዩ። ጸብሒ ሰሪሑ ደቁ ሒዙ ገለመለ ምሻሎ እቲ ዘድሊ ነገራት ብድሕረይ ኣነ ክገብሮ ዘለንስ እሱ ተኪእዎ ይጸንሐኒ ኩሉ ግዜ። በዚ ኣጋጣሚ ከማን ከመስግኖ። ዕድል ተረኺቡ ኣሎ። ቀጺላ፣ ቀጺላ። ሰብኣይ፣ ሰብኣይ፣ ሜሪተይ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱፍ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣስተማቒረ መቐረት ናይ ዓለም ናይ ህይወተይ። ክቡራት ተዓዘብትና መደብ ከመይ ኣሎ? ከም ዝተዕዘብዎ ዘለኹም ኣዝዩ ስኒት ዘለዎም፣ ኣዝዮም ጥምረት ዘለዎም፣ ደስ ደብል ፍቕሪ ዘለዎም ሰብ ሓዳር እዮም። መሓዙት ኮይኖም እዮም ዝስምዑኻ ወይ ኣሕዋት ክትዕሎም ከለኻ እቲ ዘለዎም ቅርበት፣ እቲ ኣብ ነንሕድሕዶም ዘለዎም ምድግጋፍ እውን ኪንዩ እዩ ዝኸይድ። ንስኹም ብወገንኩም ከ ከመይ ትኾኑ? ቀዳማይ ኣብዚ ክትዕዘብዎ ዝጸናሕኩም እንታይ ሓሳብ ኣለኩም? ካብኡ ስዒቡ ከዓ ኣብ ህይወትኩም ከመይ ኢኹም? እስከ እዚ ጓል ወዲ ኢልካ ምፍላይ ዘምፅኦ ዘሎ ነንሕድሕድና ከም ንጋጠም፣ ኣነ ሓይሽ፣ ኣነ ባ፣ ንስኻ ብዘይ ብኣይ ኢሉ ናብ ክትዕ ዝወስድና ዘሎ፣ ኣብ ክንዲ ተመላላእቲ ምዃን ተወዳደርቲ ዝገብረና ዘሎ ዓይነት ሓሳባት ከመይ ትርእይዎ? ከመይ ትቃለስዎ? ሓሳባትኩም ኣብ ኮመንት ኣስፍሩልና። ሕጂ እውን ዕላልና ጌና ቀጻሊ እዩ ዘሎ። እዞም ደስ ዘብሉ ሰብ ሓዳር ብዙሕ ንዓና ዝምህር፣ ንዓና ዝጠቅም ማዕዳታት፣ ሓሳባት ስለ ዘለዎም ክሳብ መወዳእታ ሕጂ እውን ምሳና ጽንሑ። ጽቡቕ። ሜሪ ሓወይ፣ እዛ ናይ ሳፕራይዝ ዳ ከመይ ኣማኺሮምኻ ድዮም ወላ ሓሲብካላ ኢኻ በይንኻ? ኣዝዩ ደስ ዘብል እዩ። ሰበይትኻ ክትሓርስ ከይዳሲ ኩሉ ነገር ቀያየርካ ኣላ ክትጸንሕ። ብዘይብኡ ናይ ሆርሞን ምዝንባዕ ኣለዎ ኣብቲ ሽዑ እዋን። ስምዒታዊት እያ ትኸውን። እታ ንእሽተይ ተሐጉሳ፣ እታ ንእሽተይ ተሕርቓ። ናይ ብሓቂ። እዋ፣ ሕጂ ዳና ሓፍተይ ኣብዚኣ ገርመክሲ፣ ሳፕራይዝ ኣነ ብጣዕሚ ደስ ይብለኒ። ንሰብ ካብ ክነግሮስ፣ በቃ ሳፕራይዝ ክገብሮ ደስ ይብለኒ። ንከምዚ ዝበለት ክጋጣሚ ነቲ በኹሪ ወድና ምስ ሓረሰት ኣብ ገዛ ከላ፣ ወላ ሓንቲ ነገር ኣይነግራን እየ ነይረ። ነዛ ቦሎፎን እዚኣ ሸዓ ንብረት ናይ ገዛ ሽዑ፣ ወላ እዚ ቴሌቪዥን ገለ መገለ ሽዑ ኩሉ ቀይረዮ፣ ቀይረዮ፣ ቀይረ ኢለ ግን ኣይነገርኳን። ሓደ መን ይፈልጥ ነይሩ? ወዲ ሓፍታ ኣሎ ኣንበስ ሽሙ። ምሳይ ኣብዚኣ ስደማሲ ምሳይ ክሳብ ፍርቂ ለይቲ እየ ዝሰርሕ ነይረ። ክሳብ ፍርቂ ለይቲ ሓንሳብ ክሳብ ሰዓት 2 ገለ ዝሰርሓሉ ግዜ ነይሩ። ብድሕሪኡ ገዛ ወዲኤ ጥምቀት ኮይኑ። ጥምቀት ምስ ኣሬ እሱ እንድዩ ከዓ ኣቦኡ ባሊጎ እሱ እዩ ኣሬ። ምስ ኣሬ ኮይንና ጥምቀት ኣሕሊፍና ገለ ሽዑ ገዛ ክትመጽእ ከላ በቃ ንዝኾነ ሰብ ከይትነግርዋ ኢለ እዮም። ሽዑ ሃንደበት መጽያ ገዛ ኣትያ ሳፕራይዝ ኮይንዋ ማለት እዩ። ኤገይን ሕጂ ኣብ በዓልቲ ቤተይ ኣብ ቅሱን ጥራይ ዘይኮነ ወላ የሕዋተይ ክመጹ ከለዉ ሕጂ ከምዚ ኣብነት ሕጂ ካብ ዓዲ እንግሊዝ ትመጽእ ኣላ ፍሮይኒ ሽማ ሓፍተይ። ከምዚ ንሳ ከዓ ከምዚ ናተይ ባህሪ ኣለዋ። ድመጸላ መዓልቲ ኣይነግረኩም እየ፣ ድብ ክብለኩም እየ ክትብለኒ ቀንያ። ሕጂ ሎሚ ዶ ትመጻኒ፣ ጽባሕ ዶ ትመጻኒ ኢለ ኣብዚኣ ክሰርሓ ድቐነኹሲ ነለወ በዓላት ረኣዮ። ክሳብ ፍርቂ ለይቲ እንዳሰራሕኩ፣ ደሓን ሞባይል ቀዲሕና ኣለና ክትርእዮ ኢኺ። ክሳብ ፍርቂ ለይቲ ይሰርሕ ነይረ ኣብዚ። ማዕጾ ናይ ሸቓቕ ክቕይር፣ በቲ ክልቕልቕ፣ በቲ ገለምነ ድብ ክብለኩም እየ ስለ ዝበለትና ማለት እዩ። ሕጂ ንሳ ከዓ ክትመፅእ ከላ ደቃ ሒዛ ስለ ትመፅእ ገለ መለ እቶም ቆልዑ ሲ እቲ ገዛ ፀፊፉ ገለ ክፀንሖም ስለ ዘለዎም፣ ከምዚታት ክርእዩ የብሎም። እሶም በዚ ከለዉ እስኻ ክትልቕልቕ ገለ ገለስ ኣይፅቡቕን ንዖም። እቲ ናይቲ ዓዶም ባህልስ ከምኡ ኣየልመዶምን። ስለዚ ሳፕራይዝ ብኸምኡ እየ ዝፈቱ ኣነ ማለት ሲ። ምፅእ ኢላስ እንዳ ኣቦኣ ገዛ ሕጉስ ኢላ እትው ኢላ የዕሪፋ ክትከደሉ ደኣ እምበር፣ መፅያ ምሳይ ኮይና ክትልቕልቕ፣ ምሳይ ኮይና ተነኩ ክትሃርም ኣይደለኳን። ብኸምኡ እየ ሳፕራይዝ ዝፈቱ ብዝኾነ ማለት እየ። ሜሪ ሳፕራይዝ ወይ ድማ እዚ ናይ ሃንደበትነት ካብ መዓስ እዩ ጀሚርዎ? ንድሕሪት ምልስ ከብሎ እየ ሜሪ ሓወይ። ንቁሱን ጥራሕ ደይኮነ ዋላ ንዓና ነዞም ካሜራማን እዩ ሳፕራይዝ ዝገብረና። ኣብ መዓልቲ መርዕኦም ዋላ እዩ ሳፕራይዝ ገይርና ንኹላትና። እንታይ ማለት እየ? ካሜራማን ስለ ዝነበርኩ ናይ መርዕኦም፣ በዚ ኣጋጣሚ እዚ ንሜሪ ሓወይ እሞ ሜሪ ዓርከይ ከመይ እያ እታ መደብ እብሎ። ፅፍፍቲ እያ፣ ከምዝን ከምዝን ኣቐርጥው ኣቢልና ኢና ሒዝናያ ዘለና፣ ከምዚኣን ከምዚኣን ኢሉስ ነዛ መርዓስ ናብ ጥምቀት እዩ ኣውሪድለይ። ወይ ደሓን ብዙሕ ንብረት ኣየድልየኒን እዩ ገለ ኢለ። ተመጻኻ በቃ ወዲእና ገዛ ክንኣቱ ሕጂ ንዓና ይበል ሜሪ ሓወይ። ቁሱን ከኣ እንታይ እያ ትሓስብ ዘላ? ናይ ድራር መደብ ኣብ ገዛ ተገይሩ እታ ናይ ሆቴል ምስ ተወደአትሲ ኣብዚኣ ክንመጽእ እያ ነይራ እታ መደብ። ሽዑ ኣረ ዓርከይ ይብለኒ ኣብቲ ናይ ሰዓት 5 ምስ ኮነ፣ ንቁሱን እንዴ ሳፕራይዝ ክገብራ ደልየ ይብለኒ። ንዓይ ሳፕራይዝ ዝገብረኒ ከም ዘሎ ኣይተረድኦን። ምኽንያቱ ኣነ እታ መደብሲ ካብ ሆቴል ንገዛ እየ ሒዘ ኣለኹ። እንታይ ሜሪ ሓወይ ጽቡቕ፣ እንታይ ዝኾነ ጊፍት ገለ ድዩ? ኖ፣ ኖ፣ ኣይኮነን። ሕጂ ካብ ኣስመራስ ውፅእ ኢልናስ ከምዚ ገዛውቲ ከይንህውኾም እንታይ እዋን ኣትዩ ከይበሃል ድዩ ዋላ ንዓኣ ሳፕራይዝ መደበሉስ ኔው ዱርፋ ሓሊፍና ሰይድሽስ ኣብኡስ ናይ ድራር መደብ ገይረ ኣለኹ። እዚ ናይ ጎዳይፍ ከ ናይ ቁርሲ መደብ ድዩ ነይሩ? ራይ ኣነ ንብረት ውሕድ እየ ሒዘ ዘለኹ። ካብ ብሓድሽ ንብረት ሒዝና ተኻሪና ሰይድሺ ኣብ ወዲና ሰዓት 7 ኣብ መገዲ ባቡርን ገለ ንሰኣልኩም እኒኦ ጽቡቕ ኣላ። ናትካ ስእሊ እንዲ? እዚኣ ደለትኪ። ኤረ ሓወይ። ናይ ኣሬ ስእሊ እዩ። ኤርተይ። ማራ፣ እንታይ ሓጒስኒ ሽዑ በቃ ቁሱነይ ከምኡ ትፈቱ እያ። ከምዚ ውፅእ ኢልካ ምዝንጋዕ ገለ ትፈቱ እያ። በተን ትፈትወን ሙዳት ምሸት ምድሪ ኤልኢዲ ዘርጊሕካ ኣንቱም ሰባት እንቋዕ ባቡር ከማን ምሸት ትዛወር ኣይትኾን እምበር መሓንተለትኩም። 10:30 ተመሊስና ካብኡ ኣብዚ ሽዑ ክሳብ ሰዓት 1 ክኸውን ኣምሲና። ሕጂ ሕሰቦ ካብኡ እዩ ጅምሮ እቲ ናይ ሳፕራይዝ ነገር። ሜራ ሓወይ ዋላ ፎርማሴ ናይ ሳፕራይዝ ዝገብረና ነይሩ። ክወርድ እየ ትብል ኣይተወርድን ኢኻ። ጽቡቕ ሜራ ዓርከይ፣ ጽቡቕ ነገር እዩ። ትሕጎሰሉ ነገር ንምፍጣር ንበዓልቲ ቤትካ ብዝከኣለካ በቲ ዘለካ ሲ ኣብ ቀደም እሞ እዚስ ናይ ብሓቂ ኣብ ኩላትና ክኸውን ደስ ዝብለካ እዩ። እዘን ኣሕዋትና እዚ ካልእ ከማን ይግበአን፣ ዘይቀልዓለም ካልእ ይግበአን። ቁስነይ፣ ሜሪ ተሽኮር። ክቡራት ኣሓተይ፣ እቶም ኣሕዋተይ እኳ ከም ቁሱን ሰበይቲ ትፍጠረልኩም ኢልና ኣብ ዝሓለፈ ብዙሕ መሪቕናኩም እንዲና። እዞም ኩልኽን ሰናግል ዘለኽን ከዓ ከም ሜሮን ፍጠረልኩም። ኣሜን በላ ከይትሓልፈክን። ኣሜን። ኣሜን በላ ከይትሓልፈክን። ምክንያቱ ከምዚ ንዕዘቦ ዘለና ቅርብ ኢልና እውን ኣብቲ ሓዳሮም ንሪኦም ስለ ዘለና እቲ ምምልኦም፣ ኣብ ሓዳር ኣቲኻ ማለት እውን እቲ ኣብ ፍቑራት ከለኻ ትገብሮ ዝነበርካ ናይ ፍቕሪ ነገር ደቂ ኣንስትዮ ከዓ ብባህርና ከምኡ ደስ ዝብለና እዩ። ሳፕራይዝ ንፈቱ ኢና፣ ጊፍት ደስ ዝብለና እዩ። ምቅብጣር ምውዳስ ደስ ዝብለና እዩ። ሕጂ ጌና ኣብ ሓዳር እውን ክንዚ ዓመታት ኣብ ሓዳር ጸኒሖም ከለዉ ክሳብ ሕጂ ዝቕጽሎ ዘሎ ባህሪ ምዃኑ ሲ ዋ የዋሃብናን የዋሃብክንን ንዓኹም ከምኡ ፍጠረልክን። ንዓና እውን ሳፕራይዝ ከይገበርና ኣይተርፍን እዩ። ከምዚ ንሪኦ ዘለና ሲ ክንዚ ሽሻይ ኣይተጸበናን። ሓቂ ዘረባ ከማን ነብስና ከም ንሓክኽ ገይርና ክመፁና ከለዉ ንሕናስ ክንዚ ይቀረብናን። ምስዞም ኣዳለውቲ ናይዛ መደብን ኣለይትን ፕሮዲሰራትን ተረዳዲእና ግን ኣብታ ትመፅእ ንእረመላ ንኸውን። ሓቀይ? ኣብዚኣ ደኑ ኮልፈኪ። እዚአን መደብ ኣብዚኣ ኣለዋ። ናይ ገነት ሓፍተይን ፕሮምስ፣ ምስቲ ምምፃኣ ከዓ ንዓ ከዓ ካብቲ ናይ ፍሮይን ገይረ ዘለኹ መደብ ዝዓቢ ገይረ ክቕበላ ምዃነይ I hope። ሰላም ምፅና ገነት ሓፍተይ። ኣሜን፣ ኣሜን። ኣብ ዝሓለፈ መደባት ከተመስግኖም ዝረሳዕካዮም ኣለዉ እሞ ንዕኦም ከዘክረካ ስለ ዝኾነ። እዋ፣ ብራቮ ኣሮን ሓወይ፣ ብራቮ፣ ብራቮ፣ ብራቮ። ናይ ብሓቂ። ኣብዚኣ ገርመካ ኣሬ ሓወይ ኣብ ዝሓለፈ ሲ ክዝክሮም ዝግብኦም ብዙሓት ኣለዉ። ደቂ ሓወቦይ ኣለዉ፣ ደቂ እሞታተይ ኣለዉ፣ ደቂ ኮይ ኣለዋ፣ ገለ ብዙሓት ኣለዉ። ግን ብዝያዳ ኣብ ከምዚኢታት ቲፎዞ ትኾነኒ ጓል ኣሞይ ኣላትኒ። ኣስቴር ክብረኣብ ገዛኢ፣ ኤልሳ ክብረኣብ ገዛኢ ኣስቴር ኢና ንብላ ንሕና። እሳ እታ ቀንዲ ሽማ ግን ኤልሳ ክብረኣብ ገዛኢ። በዚ ኣጋጣሚ ሰላም ኣስቴር ሓፍተይ፣ ኣብርሃም፣ ገነት፣ ሙሉ ብዙሓት ኣለዉ። ቲፎዛ ናብ ከምዚ፣ ኤጌን፣ ንግስቲ ካናዳ ኣላ። ኣዚና ኢና ንፋቶ። ከምኡ ብዙሓት እዮም። ንመን ጠቒስካ ንመን ክትገድፍ እዩ እምበር፣ ብዙሓት እዮም። ብዝኾነ ንኹላትኩም ፋሚሊ በዚ ኣጋጣሚ ኣብ ዘለኹሞ ሰላምን ጥዕናን ሃብኩም። ጥዕምቲ ቡን። ደቅኹም ብሓፈሻ እዞም ፍቱዋት ደቅና በጠቓላል ማለት እየ ንኩሉ ኣሕቢረ እየ። ካብ ወለዶም ክመሃርዎ ወይ ድማ ክወርስዎ ኣለዎም ንብሎም ባህሪ እንታይ ኣሎ ወይ እንታይ ክመሃሩ ኣለዎም ትብል ከም ወላዲ ሜራ ሓወይ? ሕራይ። ጽቡቕ ሕቶ ኣሪ ሓወይ። ብናይ ኣነ እኮ ደቀይ ካባይ ክወርስዎ ዝደሊ ነገር ተሎ ከምቲ ኣነ ካብ ወላዲየይ ሞያ ሒዘ ዝመጻኹ ምስ ትምህርቶም ሞያ ክመሃሩ ይደሊ። ተረዲእካኒ? ሞያ ማለት ኩሉ ግዜ ቆልዓ ኣብ ገዛ ተዓቢጡ እንድሕር ዝዓቢ ኮይኑ ሃሳይ እዩ ንቆልዓ። እንዳረኣየ ከባቢኡ እንዳፈለጠ ምስ ከባቢኡ እንዳተላለየ ድኸይድ ተኾይኑ ኩሉ ግዜ እንዳበርትዐ እዩ ድኸይድ። ዝኾነ ነገር ኣይሕድሾን እዩ ማለት እዩ። ኣብ ገዛ እንድሕር ከም ከልቢ ዓቢጥካ የዕቢኻዮ ግን እንታይ ይሃስዮ መሲልካ? ምስ ወፀ ምስ ዓበየ እቲ ዘይረኣዮ ነገር ኣብ ዕቤት ስለ ዝረኣዮ ይዳናገሮ እዩ። ማለት ከተግብሮ ኣይክእልን እዩ። ብሞያ ብንእሽተይ ካብ ብንእሽቱ ከምዚ ባባ ካብቲ ሞያ ትሒዝና ዝብለካ ኣለኹ ሲ ቀደም ካብ ትምህርቲ ውዒልና ምስ መፀና ብንኣሽቱና ትምህርቲ ውዒልና ምስ መፀና ሸንኬሎ ኣላ በትያ እታ ሸንኬሎ ሓዛ ሜራ ወደይ እወ ሰለስተ በዓ ኮረት ተኣሪኻ ጥራዝ ክገዛእልካ ይብለና ነይሩ። ኮረት እምኒ ሽዑ ደገ ኸይድና በዚ ሙሉእ መዓልቲ ኮረት ክንኣሪ ንውዕል ኣለና። ምናልባሽ በዓል ገነት ሓፍተይ በዓል ፍሮይንታ ሰሚዕና ገነት ኣርያ ነይራ እያ ኮረት ክትዝክራ እያ ትሰሓቕ እያ ሽዑ። ኮረት እረዩ ይብለና ንኸይድ ኮረት ኣሪና ንመፅእ። ሽዑ ሰለስተ ኣርባዕተ በታ ሸንኬሎ ምስ ገበርካ ከምኡ እናገርካ መዓልታዊ ይሕሰቦ ካብ ትምህርቲ ኣብ ዝተፈደስካሉ ክንደይ ቪያጆ ትገብር ኣብዚ ሽዑ ከም ኣኺላ ምስ በላ ሽዑ ባባ በዚኣ ከይዱ ገዛ ሰርሕ እታ ኮረት ተወዲኣ ኣላ ኣብታ ሓንቲ ትመፅእ ዘለኻ ሽዑ ከምኡ ኮረት እረዩ ይብል ከምኣ ከምኣ እንዳለ ከዓ ሽዑ በዚኣ ገዛ ጅምር ከምኣ እንዳለ እዚ ኩሉ ገዛውቲ ተሰሪሕዎ እብለኩም። ሕጂ ኣነ ደቀይ ካባይ ክመሃሩ ዝደልዮም ነገር እንታይ እዩ እንተልካኒ ኣረ ከምቲ ካብ ኣቦና ሒዝናዮ ዝመፀና ሞያ ክሳብ ሕጂ ኣነ ምናልባሽ ኣሕዋተይ ንፉዓት እዮም ካብኦም ከይተፀበኹ ክነብር ዝኽእል ሰብ እየ ድብለካ ኣለኹ። ተረዲእኻኒ ትህሉ ማስ ሞያ ኣለኒ ተረዲእኻኒ ኣሬ ትፈልጦ ኢኻ። ኣነ ምናልባሽ ኣብዚ ገዛውትና ዝኾነ ይኹን መርዓታት ገለ እንድሕር ኣቢሉ ዝኾነ ከምዚ ካብ ማይ ተመናይ ከይዶም ገለ ሓራዳይ ገለ መለ ኣየምፁን እዮም። ኣነ እየ ድገብረሎም ከምዚ ላሞም ገለ መለ ባዕለ እየ ድሓርደሎም። እዚ ከዓ ብድፍረት ደምፃኽዎ እዩ። ብድፍረት ደምፃኽዎ እዩ። ስለዚ ሞያ ክነዓቕ የብሉን። ኣብ ናይ ህንፃ ትኹን ኣብ ናይ ህንፃ እውን ሜራ ሓወይ ዘለካ ኣብ ናይ ህንፃ መንደቕ ሕጂ ካብ ኣቦና ዝወረስናዮ ሞያ ኣለና። ከምኡ ካብ ኣቦና ወሲድናዮ ከይድና እቲ ዓቢ ሓውና እውን ነጊረኩም ነይረ ቅድሚ ሕጂ ዮናስ ዶክተር ዮናስ ተወልደ ኣብ ገዝኡ ክሰርሕ ከሎ ዮናስ ክሳብ ሰዓት 5 ወጋሕታ እዩ ዝሰርሕ። ንሕና ክሳብ ፍርቂ ለይቲ ምስኡ ምስ ተበልና ምስ ሰራሕና ደኺምና ኢልና ኢና። ግን ኣብኡ ንወስዶ ነበርና ሞያ ንዓና እዩ የርዳና። ሕጂ ግን ሕጂ ተረዲእና። እቲ ተነኮ ምህራም ድዩ መንዳቕ ምንዳቕ ድዩ ገለ መለ ማተኔላ ምንፃፍ ማተኔላ ምንፃፍ ድዩ ገለ ካብኡ ዝወሰድናዮ ውርሻ እዩ እዚ ሕጂ። ሕጂ ደቀይ ከዓ ከምዚ ናተይ ባህሪ ሒዞም ክዓብዩ ይደሊ ኣነ። ተረዲእኽኒ? ምናልባሽ ሕጂ ቅሱን ዓንቶይ ጓለይ ምናልባሽ ከምዚ ከማይ ተዋሳኢት ክትከውን ኢላታ ባህሪ ናታ እዩ ድሌት ናታ። ስለዚ ደቅና ከምኡ ተወራራስቲ እንተኣሽሙ ሒዞም ሞያ ሒዞም ክኸዱ ኣዝዩ ደስ ዝብለና። ፅቡቅ ፅቡቅ። ቅሱነይ ናባኺ ክንሰግር ኢና። የቐንየለይ ሜራ ሓወይ፣ ፅቡቅ መብርሂ። ኣሬ ቅሱን ሓፍተይ። እወ ኣነ ከምዚ ሜር ክብሎ ዝፀንሐ ዝበለፀ ንሱ ፅቡቅ እንድዩ ድኾነ ሞያ ሒዞም ንክኸዱ ካብኡ ዝበለፀ ከዓ ኣነ እንታይ ክኾኑ ይደሊ መሲልካ ከምዚ ኣነ ንሜር እንኸዶ ዘለና ፍቅርስ ንዓና ሪኦምሲ ብፍቅሪ ክዓብዩ ደቅና። ከምዚ ስጋይ ስጋኻ ዳተባሃልካ ትኸዶ ከምኡ ዓይነት ንዓና ሪኦምሲ ፅባሕ ንጎ ንሶም ድማ ከምኡ ተፋቂሮም ንክኸዱ ኣብ ስጋብቲ መወዳእታ ህይወቶም ማማን ባባን እኳ ከምዚ እዮም ነይሮም፣ ከምዚ ዳሰሓቑ ዳተፃወቱ፣ ሓንቲ መዓልቲ በኣሲ ናትና ቆይቂ ገለ ክሰምዑ ኣይንደልዮም ኢና ንሕና። ኣብ ቅድሚኦም ከ ዝኾነ ዘረባ ኸ ኣይንዛረብን ኢና። ንምንታይ? ሒዞማ ንኸይዓብዩ። ኣነ ከዓ ደቀይ ከምዚ ንሕና ንፋቐሮ ፍቕሪ ሒዞም ንክኸዱ ስጋብ መወዳእታ እየ ድምነ። ኣሜን። ቁሱን ሓፍተይ፣ ፅቡቅ፣ ብጣዕሚ ፅቡቅ፣ ፅቡቅ፣ የዕብየልና። ሜሪ ሓወይ፣ ኣብ ዝሓለፈ ሲ እዛ ሕቶ ንቁሱን እንድያ ኢንትሮ ገብረልካ ኣለኹ ንዓኻ ግን ሕራይ። ኣከዳድና፣ ንሕና እውን ኣድኒቕናካ ነርና እንዲና። ተዓዘብትና ብፍላይ ከዓ ኣከዳድናኻ ኩሉ ዕፅወት ኣከዳድና ገሌሎም ከምዚ ባሂልዎም እዋ። ግርማ ካብ ካሜራ ወፃኢ ኣብ እቲ ትርፊ ግዜኻ ኣብ ካልእ ኣብ ዝተረኸብናሉ እዋን እውን ፅቡቅ ዝኾነ ኣከዳድና ርኢናልካ። ንእግረ መገዲ የድንቐካ እየ ዘለኹ። ሕጂ ቁሱን ድያ ትመርፀልካ ወላ ኣብ ፋሽን ተገዳስነት ስለ ዘለካ እዩ? ብነብሱ ኣብ ከምኡሲ ሓቂ ዘረባ። ብሓንሳብ ዶ ንበሎ? ኢዱ ከይንሰብሮ ማለት እዩ። እዚኣ እዋ፣ ሚለ ተወልደይ። እዋ፣ ሚለ ክዳውንቲ እንድዩ? ሚለ ግርመኪ፣ ክዳውንቲ ኣከዳድና እንዲ ክልክኒ ኩሉ ድሰዶ ክዳውንቲ ኣይትሕስውኒ። ኣነ እንዳ ቡቲክ ከይደ ክዳውንቲ ገዚአ ይፈልጥኒ። ሚለ ድሰዶ እዩ ኩሉ። ፍሬታ ሓፍተይ እውን ምስ ኣቶ ክብሮም በዓል ቤታ። ምስ በዓል ቤታ። ናይ ብሓቂ ማራ ዘናጢ ነይሩ። ዓርኩ ንሚለ ሜራ ሓወይ ከዘክረካ እያ ተዓላል። ዓርኩ ንሚለ፣ ሚለ ዓርከይ ኢልዎ፣ ኣነስ ከምዚ ናትካ እንዲ ክዝንጥ ደልየ፣ ሕጅስ ጫማ ክገዝእ ደልየ ኢልዎ። ከዘክረኪ። ናኑ ግደፊ። ሜሪተይ፣ ዋ። ዘኪርካ ኣለኻ? እዋ። ንዓና ይበል ከገዝኣልካ። ከምዘ ናትካ ፑት ልክዕ ከምዘ ናትካ እያ ደልየ ኢልዎ፣ ሕራይ ኢሎም ሽቕ ኮይኖም። ሜራ ዓርከይ ዕልካና ነርካ እዚኣ። ከዘክረካ ነዊሕ ገይሩ እዩ፣ ኣነ ዝክራ ጽቡቅ ገይረ። ከይዶም ምስ ከዱ ልክዕ ከምዚ ፑት ናይ ሜሪ እዩ። ሕጂ እንታይ ድሓስብ ደሎ እቲ ወዲ? 800፣ 900፣ በቃ፣ በቃ፣ ሕጂ ለጋ እንተክኸውን ኢኽን ሚለ እዩ ዝብል ዘሎ። ከይዶም እንዳ ቡቲክ ኣትዮም ዓብ ሰብኣይ እዮም ነይሮም። እዘን ጫማ ክንደይ ኢልኩመን ኢሎም። ምዕቡል ሰራሕተኛ እውን ነይራ እውን። 2200። ንሚለ ኖርማል እዩ እዚ። ምክንያቱ ነጊርኪ ሜሪ ዋጋ ክንደይ ሂቡ ከም ዝገዝእ። ሰንቢዱት፣ ህ? እንታይ ኢላት ንሚለ ኢልዎ። 2200። እንታይ 2200? 2200። ነዞም ጫማ ኢልዎ። ኦ፣ ከይዱስ ኣብቲ ፊት ወፂ ኢልኪ። ደገ ወፂ፣ ኣብቲ ኣግበርዮም ኢልዎ። ኣብቲ ላዕሊ እኳ ምስኩስ፣ ና፣ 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 ና። ሽዑ ነታ ጓል ኣትዩ፣ እትው ኢሉ፣ ኣቲ መሽም ኣይሰምዕን እቲ ጫማ። ምክንያቱ ዋ፣ ሰሚዑ ክመፅእ ጫማ ኣለዎ። ሰምዓካ ኢላቶስ፣ ዋ፣ 2200 እንዳሃብኩሉ ክሰምዓኒ ኣለዎ እምበር፣ ንዓይ ኢሉ ክመፅእ ኣለዎ። ኣብታ ካልኣይቲ ቡቲክ ንዓናይ ሚላ ዓርከይ፣ እዚ ክቡር እዩ፣ ንዓናይ በጃ ሃለካ፣ ንዓናይ ኣብታ ካልእ ኢሉ ሒዝዎ ከይዱ ኢልኪ። ሜሪ ይደለኒ። ከይዱ ኣብቲ ካልእ ቦታ ምስ ከዱ፣ ክንደይ ኢልኩሞ ኢሉ፣ ካብኡ ዝገደዳ፣ 2800። እንታይ 2800? ሸርኒሮ፣ ብጎኒ፣ ልክዕ ከምዘ ናትካ እያ ደሊ ሚላ ዓርከይ፣ ኣነ ኣካዳድናይ ክቕይር ደልየ እየ፣ ካብ ሎሚ እኒኦ ኢሎ። ሸርኒሩስ ከምዚ ኢለ ይሪኦ። ኖ፣ ኖ፣ እዚ ኦሪጂናል እዩ እኮ፣ እዚ ብራንድ እዩ፣ ናይ ዓዲ ጥልያን እዩ፣ ከምዚ፣ ከምዚ። ኖ፣ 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 እሱ ይኮንኩን ድረይ ዶ፣ እንታይ ደኣ መስደዲ ጽፍሪ ከይህልዎ። ጽፍርስ ባዕሉ ሰደለይ ክኸውን ኣለዎ ጫማ። ሜራ ዓርከይ ኣነ ኣይርስዐነ። ናይታ ብስ ድበሎ ቦይቶና ኣዕሊልካ ኣለኻ። እዋ፣ ኣላ። ክንደይ ድኸውን ድሙሉ? ኢላ። መዓት፣ መዓት፣ መዓት ተኣሽሙ ይመጽና። ሚለ፣ ሚለ፣ ናይ ሚለ ሽኮርያ። ዕላል ኣይውዳን እዩ። ዕድመን ጥዕና ሚለ። ኣብዚኣ ቴሌፎን ደዊሉ ጸኒሑ ኣጋጣሚ። እታ ናይ እንተኣሽሙ ከረሲዕኻያ ዲኻ ኢሉኒ። ሓደ ግዜ ኩዕሶ እናተጻወትና ኣባና፣ ሕጂ፣ ንሚለ ጸዊዖሞ፣ ንዓና እስኪ ተጻወት ኢሎሞ። ጸዊዖሞ ክጻወት ኢሉ መጺኡ። ሕጂ ክጻወት ኢሉ መጺኡ፣ ሪኡ ይጻወት። ሕጂ ኣጋጣሚ ሽዑ፣ ኣሪ ኣይትርስዖን ትኸውን፣ ሃፍታሙ። ሃፍታሙ። ሃፍታሙ ናይ ኤልፓ ተጻዋታይ ነይሩ፣ ኣዝዩ ንፉዕ ተጻዋታይ እዩ። ሃፍታሙ እዩ እትዮሞ። ሃፍታሙ ሽዑ ብጣዕሚ ተሸግረና ኣብ ኩዕሶ። ምልከት ኣለዎ፣ ብቕዓት ኣለዎ። ምልከት ኣለዎ፣ ኩሉ ንፉዕ እዩ ኩዕሶ፣ የሸግረና። ሕጂ ንመን ክንገብሮ? ኣነ ከይሕዞ ኣጥቃዓይ ኮይነ። ሕጂ ንሚለ ንእትዎ እሞ፣ ከይትገድፎ ንበሎ ኢልናዮ። ሕራይ ኢሎም። ንሃፍታሙ ሕጂ ሃፍታሙ ንሚለ ከዓ ፈልጦ እዩ። ናይ ባእሲ ሚለ ገለ መለ። ሃፍታሙ ከዓ እዚ ናይ ገዛውቲ ይፃወት ዘሎ። ኣብቲ ግን ናይ ዲቪዥን ኣለዎ። ስለዚ ኣትዩ ይፃወት እናተፃወት ንከሎ ሚለ ከይትሓዞ ንሃፍታሙ ከይትገድፎ ኢሎሞ። ካልእ ስራሕ የብልካን ንዑ ጥራይ ሓዞ ኢሎሞ። ሕራይ ኢሉ ሃፍታሙ ካብ ፀወታ ወፂኡ። ይኸይድ ናብቲ ደድሕሪኡ ይኸይድ። ይኸይድ። ሽዑ እንታይ ገይሩ ሃፍታሙ? ወፂኡ፣ ኔስተር ገይሩ ወፂኡ። ምስኡ ከይዱ ደድሕሪኡ። ሚለ ኢልዎ በቲ ኩዕሶ ምስ ወፀ። ክሸይን እንታይ ትብል? ምሳኻ ክሸይን። ሚለ ካብ ኩዕሶ ደኣ ንጎይ ነይሩ ነይሩ። ኣይፈልጦን እዩ፣ ኩዕሶ ዘይፈልጥ። ሽዑ፣ ዋ፣ ሚለ፣ ክሸይን እንታይ ትብል? ኖ፣ ኖ፣ ምሳኻ ክሸይን፣ ከይትገድፍዮም ኢሎምኒ። ኣብቲ ሜዳ ድበሎ ሰው ቀፂሎ። ሒዝዎ ከይዱ፣ ከይትገድፍዮም ኢሎም ኢልዎ። እታ ናይ ጥዕና ክፃወት ኸ፣ ምስ ዓዲ ዋዕዳ ዳ ገለ ናይ ምሕዝነት ምሻ ኣባና ንፃወት ነይርና። ሚለ ማልያ ናይ ሜሪ ዴሽ እዩ ድገብር፣ ዴሽ ገይሩ ገለ፣ ምስ ጨጉሩን ገለ መለን። ገና ኮይና ወርም ኣፕ ከለዉ፣ እዚ ደሽ ርአ፣ እቲ ናይ ጎዳይፍ ደሽ ድብሎ ድዩ? ወይ እቲ ናይ ጎዳይፍ ደሽ ከዓ ሜሮን እዩ። እቲ ናይ ጎዳይፍ ደሽ እዮም ድብልዎ ንሜሮ ሽሙ ዘይፈልጦ። ሚለ ኢኻ ድኸውን ዘሎ። ሕጂ ቁርፁ ሓረካቱ ገለመለ ገለ በቃ ክሰላላዓካ እዩ ከም ሮናልዲኖ። ሚለ ዓርከይ ግን ከምዚ ድበልናዮ ኩዕሶ ደሓን እዩ ማለት እቲ እሱ ኣብ ስፖርታዊ ንጥፈታት እዩ። ምስ ኣተኻ ባይታ ግን ካልእ ኮይኑ። ዲፈንስ ግን ከም ዝበልካዮ ሓደራ ተልካዮ ዋላ ሓንቲ ዋላ ክሳብ ገዝኡ ምስኡ የለ፣ የለ። ወይ እግሪ ክትቁረፅ እያ ወይ ኩዕሶ ክትኣትያ። ካብ ክልቲኤን ሓደ የለ። ሚለ ዓርከይ ኣብ ዘለኻዮ ዕድመን ጥዕናን ሚለ ሓወይ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱቕ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣስተማቒረ መቐረት ናይ ዓለም ናይ ህይወተይ። ሜራ ሓወይ፣ እዚኣ ህያብ እዚኣ ከም ኩሉ ግዜ ህድሞና ነባሪት ኣብ ዝተፈላለዩ እዋናት ኣብ ንገብሮ ኣጋይሽና ኣብ ንዕድሞም ብኽብሪ ንመዘከርታ ክትከውን መታን ነታ መደብ ንመዘከሪ ኩሉ ግዜ ብመልክዕ ፍሬም ጌርና ስእልታት ንህቦም ኢና። እቲ ዝገበርኩሞ ኣዝዩ ብዙሕ እዩ። እዚ ንመዘከርታ ነታ መዓልቲ ንኽዝክርዋ ኣብ ገዛኹም ልክዕ ከምዚ እዚኣ ናይ መርዓ ዘኪርናያ ዘለና። እዚኣ ከዓ ናይ ህድሞና ነባሪት ዝገበርናያ ኢንተርቪው ኢልኩም ንኽዝክርዋ ኢልና ዝገበርናያ። እዚኣ ዋው፣ ናባኹም። ኣዚና ኢና ነመስግን። ካብ ህድሞና ነባሪት። ክንዲ ብዙሕ ረኣይልና። Thank you፣ ኣረም ሓወይ። ኣሰይ፣ Thank you፣ የተወደይ thank you፣ ከዓ ረኣይዋ thank እስከ you፣ እዚኣ። thank you፣ thank you። እዚኣ ህያብ ረኣይዋ እስከ። Thank you። ሜራ ሓወይ፣ Thank you። ትፈትዋ ኢኹም? ሕራይ። ኣካ። ዋው፣ ደኦ። ሙሉእ ቀለጣ ሜራ ሓወይ። መርሓባ። Thank you, thank you, thank you. ቅስን ሓፍተይ። ክንዲ ብዙሕ፣ ክንዲ ብዙሕ ረኣይልና። ኣሪታ ማዕረይ። ቅስን ሓፍተይ፣ ኣሪታ፣ ቅስን ኣሪታ፣ ሜራ ሓወይ። Thank you, thank you, thank you። ዋው፣ እዚኣ ጽብቕቲ፣ እዚኣ ባህ ትብል። Thank you። ብጣዕሚ ጽብቕቲ። የቐንየልና፣ ህድሞና ነባሪት። ዝኩም ሜራ ሓወይ፣ ግቡእና እንድዩ፣ ጽቡቕ። ክንድቲ ብናጽነት ኩሉ ግልጽልጽ ኣቢልኩም ድመሃርኩምና፣ እንዳዕለልኩምና እንትኸውን ኣይኮነትን፣ ግን መዘከርታ ከዓ ክትከውን ስለ ዝሓሰብናያ ኢና። ኣዚና ኢና ነመስግን፣ ኣዚና ኢና ተወደይ ነመስግን። ሽኮር። ብጣዕሚ ጽቡቕ። ኣሰይ ዘወደይ፣ ኣሰይ ዘወደይ፣ ኣሰይ ዘወደይ። ዓበል፣ ሕጂ ምሳይ። ዓዚ ወደይ በዚ ምሳይ። ጽቡቕቲ። ኣኑ ጋሌካ። ኣዚና ኢና ነመስግን። ሜራ ሓወይ፣ ጽቡቕ ብጣዕሚ። ብጣዕሚ ጽብቕቲ። ሜራ ዓርከይ መዘከርታ፣ ቅሱን ሓፍተይ። ዋ፣ ግባኣኒ፣ ግባኣኩም እዩ። ጽቡቕ። ናብ ርእይቶታት ናይ ተዓዘብቲ ኢና ክንሰግር። ተዳልዩ ዘሎ እቲ ሃናጺ ዝኾነ ናቶም ነጸብራቕ ኩሉ ግዜ፣ ከምቲ ኩሉ ግዜ ንጠቕሶ፣ መኣረምታ ይኹን፣ እቲ ናቶም ስምዒታት፣ እቲ መግለጺ ናይ ሓደ ጽቡቕ ነገር ዝጽሕፍዎ ርእይቶታት ንተዓዘብቲ እስኪ ረኣይ። ኣዝዩ ብዙሕ ዝኾነ ርእይቶታት እዮም ጽሒፎምልኩም፣ ክቡራት ተዓዘብትና። ስለቲ ሃናጺ ዝኾነ ርእይቶኹም ምክፋልኩም ኣዚና ኢና ነመስግን። ካብቲ ብዙሕ ንኹሉ ክንጠቕሶ እኳ ብርግጽ ግዜ ስለ ዘይኣኽለና፣ ይውክል እዩ ዝበልናዮ ወይ ድማ ተመሳሳሊ እዩ ዝበልናዮ ግን ኣብዚ ኣብ ቅድሚ ካሜራ ምሳኹም ኮይንና ክንነግሮም ኢና። እቲ ዝተረፈ ከዓ ድሕሪ ካሜራ ማለት እዩ። ብሳንጣ ኢኹም ክትወስድዎ ናይ ሎማዓንቲ ኣላላ። መቐነይኹም ኣብ ፍርጅ ገለ ድቕኒ። እንዳውዓና ክንበልዕ ኢና። እንዳውዓኹም ኢኹም ክትበልዕዎ። ንኣብነት ካብተን ብዙሓት ሓንቲ F ወይ V ትብል ዘላ እያ። ሰብኣያ ኣድኒቐዮ፣ ሰበይቱ ክትትንከፎ ወይ ክትትንከዮ ዘይምድላዩ ኣቦይ ኣዘኪርኒ። ኣዝዩ ፈታዊ ሰበይቱ እዩ ነይሩ። ቅሳነት ከኣ ጽብቕቲ ፍጥረት፣ ብፍላይ ዓይንኺ፣ ፍሽኽታኺ ሰሓቢ፣ ንሰብኣይኪ ቀዳማይ ብምስራዕኪ ኸኣ ብጣዕሚ ንፍዕቲ ኢኺ፣ ቀጽልዮ። ምስ ልባ፣ ቀያሕ ልባ ሂባትክላ። Thank you። ጽቡቕ፣ ጽቡቕ። ዓንዶም ዑቕባዝጊ፣ ብጣዕሚ ደስ ትብሉ ሰብ ሓዳር፣ ፍቕርኹም፣ ክብሪ ወለድኹምን ኣብነታውያን ንኻልኦት ከማኹም ከምቲ ንኽቡር ወላዲኹም ዘገልገልኩሞ፣ እቲ ልዑል እግዚኣብሄር ኣምላኽ ብውሉዳትኩም ይኽፈልኩም፣ ጸጋኹም ይብዛሕ። እዛ ጓለይ ነዴታትና ድማ ኣዘኪርክና ኣብነታዊት። ኩሉ ልቢ ኣሎ፣ ዕምበባ ኣሎ፣ ባንዴራ ሃገርና ከ ኣሎ። ብጣዕሚ ጽቡቕ ነገር። ኣዝዩ ደስ ደብል እዩ። ጉልበት በረኸት እውን እግዚኣብሔር ኣምላኽ ሓዳርኩም ወይ ቃል ኪዳንኩም ከም ኣብርሃን ሳራን ይግበረልኩም። ክቡራት፣ ሕፉራት፣ ብሱላት ኤርትራውያን መንእሰያት ኢኹም እሞ ክሳብ ዕለተ ሞትኩም ብኸምዚኣ ህይወት ንዘለኣለም ተሞጊስኩም ንበሩ። ምስ ውላድኩም ተሓጒስኩም ንበሩ ኢልኩም ኣሎ። ኣሜን፣ ኣሜን። ኣይነውሕድ ከይትሓልፈና። ኣሜን፣ ኣሜን፣ ኣሜን። ሜራ ዓርከይ፣ እዚ ዝበልተካ ዝነበረ እዩ። መጸውዒ ብሳጓ እዩ። ገሬማቶ ኣስሊ እያ ትብል እታ መለለይት። ወተወልደ ኣብ ራኬት መርቃም ዝፈትዎ ዓርከይ፣ ሓወይ፣ ናይ ንእስነተይ ሓወይ፣ ምስ ዝፈትዎም ስድራ ቤተይ፣ ኣቦይ ተወልደ ምስ ኣደይ ጽገን እንቋዕ ጥራሕ ማለት እቲ ጽቡቕ ነገር ርኤ ድሕሪኦም እዩ ዝብል ዘሎ። ከምኡ ድማ ንስኹም ከኣ ኣብነታውያን ሰብ ሓዳር ኮንኩም ብምርኣየይ ከኣ ኣዝየ ተሓጒሰ ኣለኹ። ብዘይ ቀልዓለም ናይ ሚለ ከኣ ሞይተ። የቐንየለይ ይብለኩም ኣሎ ሜራ ሓወይ ምስ ምስጋንኦም። ክስዋኩምና ሓንቲ ኣነ ኸ? ኣብርሃም ገብረስላሴ ዝሽሙ ሓውና ኸኣ፣ ደስ ደብል ንምስማዕ ዝዕድም፣ ኣዚኹም ደስ ተብሉ፣ ብፍላይ ናይ ቅሱን ልቦና ኣብ ሓሞኣ ንምእላይ ዝተጻወቶ ኣዝዩ ዓብዪ እሞ ብኣምላኽ ዝተዓደለኪ እዩ። ኣምላኽ ሓዳርኩም ይባርኽ፣ ዕድመን ጥዕናን ከኣ ይምነየልኩም። ክቡራት ኣሕዋት፣ ኣዚና ነመስግነኩም። ቀጻሊ እውን ናድኡ ካብቲ ብዙሕ ቁንጭል ኣቢለ እየ ዘለኩም ዘለኹ። የቐንየልና ኣብርሃም ሓውና። የቐንየልና፣ ኣብ ዘለኻዮ የቐንየልና። ሰላምን ጥዕናን ንምነ። Thank you። ሕራይ፣ ኣዝዩ ብዙሕ እዩ እቲ ርእይቶታት። መታን ዕላል ክኾነና ሳልሰይቲ ርእይቶ ክንጠቅስ እሞ ብድሕሪኡ ናብ ሕቶታትና ክንሰግር ኢና። ዮናታን፣ ሜሪ ሓወይ ዕድመን ጥዕናን ይሃብኩም ምስ ስድራ ቤትካ። በጃኹም እባ ፓርት 2 ኣምጹልና። ናይ ሚለ ኣዝየ ስሒቐ። ስለዚ ፓርት 2 ኣብ ዝሓጸረ ግዜ ክንጽበ ኢና ኢሉ። ስለዚ በዚ ኣጋጣሚ እዚ ካልኣይ ክፋል ኣምጺናዮ ኣለና ማለት እዩ። እዋ፣ ስለዚ ከምታ ዝበልኩምና። ከምታ ዝበልኩምና እቲ ሃናጺ ዝኾነ ርእይቶታት ካባኹም ንቕበሎ ኩሉ ግዜ ኣንቢብና ናቱ ግብረ መልሲ ክንህብ ድማ ድልዋት ኢና። ጽቡቕ፣ ቀጽል ኢና ሕጂ። እዚ ብዙሕ ርእይቶታት እዩ። ዮሴፍ ተኽለሃይማኖት 2290 ዝጸሓፎ እውን፣ ሜሮን ናይ ብሓቂ ሰብኣውነትካ ከም ሰብኣይ ዝተፈተንካላ ህሞት እዩ ነይሩ፣ ግን ተዓዊትካሉ ኢኻ። ጽቡቕ ውሳነ ኢኻ ጌርካ። ቅሳነት ከኣ ውሳነ ናይ ሜሮን ምስማዕኪ ኣዝዩ ደስ ኢሉና ማለት እዩ። ንሕና እውን ከምቲ ኣብቲ ግዜኡ ዝነገርናኩም፣ ከምዚ ብሰለፍ ሰበይተይ ሒዙ ዝዋዘ ኣይፈቱን ገለ ዝበሃል ምስላ ምሽ ኣሎ። ብሰበይትኻ ብክብረትካ ገለ ዝመጸካ ስላግጺ ወይ ጸወታ ኣይኮነን መወዳእትኡ፣ ክሳብ ሰብኣውነትካ እዩ ዝትንክፍ። ኣብዚ እዋን እዚ ግን እቲ ትህቦ ግብረ መልስኻስ መምዘኒኻ እዩ። ክሳብ ሕጂ እውን ስሙር ዝኾነ ሓዳር ክህልወኩም ገይሩ እዩ እሞ፣ ኣነ እውን ደጊመ ምስዞም ተዓዘብትና ልክም ኢለ ናእዳ ይገልጸልኩም። ጽቡቕ። ሰላማዊት፣ ሓንቲ ነገር ዝብል ንደቂ ኤርትራ ብሓፈሻ ጠቓላሊ ርእይቶ እያ። ክወቕሶም፣ ገሊኹም ምስ ኣንስትኹም ትበኣሱ፣ እዚ ኸኣ ናይ ምንታይ ኣብ ኩዕሶ እግሪ ቲፎዞ ኾንኩም፣ ገሊኹም ድማ ቴሌቪዥንኩም ትሰብሩ ኣለኹም እሞ፣ ኣቤት ኣብዚ ነሕልፎ፣ እቲ ዘሎ ኣብ ልዕሊ ጸለምቲ ዘለዎም ኣረኣእያ እንቋዕ ኣይትርእይዎ። ስለዚ ብዝተኻእለ መጠን ነቲ ናይ ዓድኹም ነገር ተትፈትዉ ደስ ምበለኒ እያ ትብል። ጽቡቕ። ኣኽለና ይመስለን ርእይቶታት። ክንቅጽል ኢና ናብ እመኑኒ፣ ሓደ ብሓደ ግን ርእይቶታትኩም ኣብጺሕና ኢና። ናብ ኣቶ ሜሮን ምስ ወይዘሮ ቅሳነት ቀስ ኢልኩም ኣንብብዎ ሜሮን። ኣብ ፍሪጆም ከቐምጦ ከም ዝበለቶ ኣውዕዮም እዮም ክበልዕዎ። ጽቡቕ፣ ጽቡቕ፣ ጽቡቕ። ቁሱነይ፣ እስከ ብዛዕባ ኩዕሶ፣ ሜራ ሓወይ ንፉዕ ተጻዋታይ ኩዕሶ እዩ። ኣብዚኣ ዝተዳለወት ሕቶ ኣላ። ደጋፊት ናይ ኩዕሶ ኮንኪ ማለት ንሜሮስ ጸወትኡ ክትርእዮ ከይድኪ ትፈልጢ ዶ? ዋላ ባና፣ እታ ዝቐረበት ባና እንድያ፣ ሰንበት ሰንበት ዝጻወታ ሜራ ዓርከይ። እዋይ፣ ኣይትሕስወና ኣሮን ሓወይ፣ ከይደ ይፈልጥ። ናይ ሓንቲ መዓልቲ ግን ከረን ከይደ ነይረ። ጸወታ ኣለዎም ማለት እዩ። ናይ ምክልኻል ከለዎም ሓንቲ መዓልቲ ከረን ከይደ ተዓዚበ ነይረ። ሜድኦም ገለ መለ ብምሉእ ርእየ፣ ብጣዕሚ ጽቡቕ ናይ ከረን ከዓ ክጽበቕ መዓት። ሓንቲ መዓልቲ ብኣ ከይደ ርእየ እምበር፣ ኣብዚ ኣብ ኣስመራ ዝገብሮስ ከይደ ይፈልጥን። ግን ኣብ ችቸሮ ገለ ኣብዚ ሕጂ ናይ ስካንያ ዘለዎ ጋንታ ቪድዮ ገለ ስኢሎም ኣምፅኦም ኮፍ ኢለ ይርእዮም። እንታይ ተሳዒርኩም ዶ ከይኣተወ? ስዒርካ ዶ ተሳዒርካ ገለ እየ ድብል። ከይኣተወ ከሎ እየ ድሓትት ግን። ጽቡቕ፣ ጽቡቕ፣ ቁሱን ሓብተይ፣ ጽቡቕ፣ ብጣዕሚ። ክሳብ ከረን መፅያ ተዓዘበትካ እዋን ኣጋጣሚ ነይሩ እሞ፣ ንስኻ ከዓ ኣብ ከረን፣ ኣሃዱኻ ኣብኡ ስለ ዝነበረ ቦታ ስራሕካ፣ ኣብኡ ኢኻ ትቕመጥ ወይ ነዊሕ ዝበለ እዋን ትጸንሕ ኢኻ። ሕጂ ወዲ ኣስመራ ስላሽ ወዲ ከረን ከረን። ሲ ትግባኣካ እያ። ናይ ብሓቂ ደቂ ትግባእ ከረን እያ። ተፈሪምኩሞ ዳርጋ ኣትዩ ምሳኹም። ዋ፣ ትርእዮም ኢኻ ሕጂ። እዋ። ከረን ኣዝየ ዝፈትዋ ከተማ እያ። ኣብኡ ዘሎ እውን ኣዝዩ ተቐባሊ ጋሻ። ህዝቢ ከረን ኣዝዩ ጥዑም፣ ኣዝዩ ጥዑም። ከረን በዓላ ጥዕምቲ ቦታ እያ። ኣዝየ ዝፈትዋ ከረን። ከረን 2011፣ 2010 ምስ ኣተናያ ክሳብ ሕጂ ኣብ ከረን ኣለኹ። 2010 ብኩዕሶ ኢለ ኣትየያ። ከምኡ እንዳበልና 2016 ጫማ ሰቒልና፣ ከምኣ እንዳለት ቀፂለ ከዓ ሕጂ ኣብ ኣፍረይቲ ትካላት ዝበሃል ኣብ ከባቢ ሆስፒታል ናይ ከረን ትርከብ መናፈሻ ደላ ናቶም፣ ምስቶም ኣፍረይቲ ትካላት ዝበሃሉ ምስኦም ኣለኹ ሕጂ። ሕጂ ካብቲ ኣብታ ኣሃዱ ብሓንሳብ ኢና። ካብታ ኣሃዱ ኣይወፃእኹን ኣለኹ። ኣውየ ግን ኣብ ከረን ኣብዚ ኮይነ ስራሕ እንዳሰራሕኩ ኩሉ ነገራት ይገብሩ ኣለዉ ማለት እዩ። ኣብዚ ኮይነ ስራሕ ይሰርሕ። ሕጂ ክሳብ ሕጂ ከረን ግን 18 ዓመት ሙሉእ ተመላሊሰ። ተመላሊሰ፣ ብጣዕሚ ተመላሊሰ። ከረን ዳርጋ ነዊሕ ዓመት ተመላሊሰ። ኣዝየ ዝፈትዋ ቦታ እያ። በዓል እንዳ እንኮዶ ነይረ እየ። ኣብ ውሽጢ ከረን ነይረ እየ። ኩሉ ኣዝዩ ደስ ዘብል ቦታታት ኣሎ። ኣብኡ እውን ብብዙሕ የዕሩኽቲ ኣለውኒ። ብጣዕሚ ብዙሓት። በዓል ዳዊት፣ ክለብ ላልምባ፣ ማሞ፣ ዳዊት ክለብ ጋሽ፣ ማሞ ከዓ ክለብ ላልምባ ሒዞም ዘለዉ፣ ማዕረ ኣብዚ ናይ ባባ ሓዘን መፂኦም ዝበፅሑ ሰብ እዮም ካብ ከረን ናብዚ። ኣብኡ ከይረሳዕኹዎም ክሓልፍ ዘይደሊ ኣብዚ ሰዓት እዚ ዝርከቡ ሓላፊየይ ኣቶ ገሬ፣ ከምኡ እውን ብሌናይ፣ ኣቴ፣ በዓል ዘምኬል፣ ገለ ኩሎም ብሓፈሻ፣ በዓል ዳዊት ፋይናንስ፣ ብሓፈሻ ኩሎም ከይረሳዕኩዎም ኣዝየ ሰላም ብሎም። ኣብ ዘለኹሞ ሰላምን ጥዕናን እምነየልኩም። ጽቡቕ። እዚኦም ካብ ከረን ዝርከቡ እዮም። ጽቡቕ፣ ሜራ ካብቶም ሓወይ። ሓለፍቲ እዮም። ኣዝዩ ደስ ዘብል ዕላል እዩ። ብፍላይ ከዓ ንእግረ መገድና እናቐረብና፣ መመሊስና እናዕለልና ምሳኹም ምስ መጻናስ፣ ሃፍታም ዝኾነ ዛንታ ጸኒሕና። ምክንያቱ ናይ በይንኹም ኣይኮነን እቲ ሓዳር፣ ሽሕ እኳ ንስኹም ቃል ኪዳን ኣሲርኩም እንተኾንኩም፣ ኣብ ስድራ ቤት እውን ዝበጽሐ፣ ስድራ ቤት እውን ኢዶም ድሕውስሉ፣ ሓሳቦም ድሕውስሉ ዕላል ስለ ዝኾነ ኣዝዩ ደስ ኢልና። ካብዚ ዝጸንሐ ሃዋህው ቁሩብ እስከ ኣዛናይ እንተኾነና፣ ኣዛናይ ሕቶታት ኢሎም ዝቐረቡልና ኣለዉ ኣደለውቲ ናይዚ መደብ። ናብኡ ከነብለኩም ኢና። ንዓኹም ንምምዝማዝ ዘይኮነ ወይ ሓሳባትኩም እንታይ ምዃኑ ከምዚ ቆንጭልካ ዋእ ገለ መበሊ ዘይኮነስ፣ ግን መዕለልን መዛነይን ክኾነልና ኢልና ዝተቐረበ ሕቶታት እዩ። ቀዳመይቲ ሕቶ ሜር ብኣኻ ክጅምር። መቸም እዛ ሕቶ እንቋዕ ንሚለይ ትኸውን። ምክንያቱ እንታይ እያ ትብል እታ ሕቶ? ካብ ስራሕ ክትመፅእ ከለኻ ድዩ ካብ ዝኾነ ወፂኻ ፀኒሕካ ክትኣቱ ከለኻ ገዛ ቅሳነት ሓተኽ ክትበሃል ትፀንሓካ ምስ ጎረቤት ክትበኣስ ኢድን ገለን ሓዊሳ። ኣይትበሊ፣ ሕራይ። ኣይግበሮ ድዩ? ኣይግበሮ፣ ኣይግበሮ እዩ። ሕራይ። ከምዚ ዝበልኩኻ መመዛዘኒ ወይ መተዓዛዘቢ ኣይኮነን እዚ ሕቶ። ግን ከምኡ ዓይነት ባእሲ ተትፀንሓካስ እንታይ ምገበርካ? እሞ ከዓ ደማዊ ዝኾነ ባእሲ እዩ። ከም ስቕ ኢልካ ምፅራፍ ገለ ጥራይ ኣይኮነን። ሓቶ ከይንበሃላ ደለዋ። መጀመርያ እንደ እቲ ጎረቤት ቀሺ ተሎ ምረኣኹሞ ብቐሺ ገይረ ምዓረቅክዎ ንብል። ሕጂ ክዘርየ ከይብለኪ፣ ከምኡ ክብለኪ ከይትፅበይ። ምክንያቱ እቲ ዝዓበየ ነገር ጉዳይ ናይ በዓልቲ ቤትካ ድዩ ጉዳይ ናይ ጎረቤትካ ድዩ ከይፈለጥካ ዲፕ ምእታው ጌጋ ኮይኑ ስምዓና። መጀመርያ ምዓረቅኩ። ደሓር ከዓ ነቲ ጉዳይ ፈለጥኩ እሞ መዕለቢ ምገበርናሉ ሽዑ። እዚኣ እያ ናተይ። እሳ እያ እታ መልሲ። ደስ ደብል እዩ ማለት ሲ ትትንከፍ እንዲኻ ሰበይትኻ ከምኡ ትበኣስ ክትፀንሓካ። ከምዛ ዝበልካያ ግን ፅብቕቲ ፍታሕ ኣተዓሪቕካ ቅሺ ፀዊዕካ ትተዓረቐ ፈላሊኻ። እዋ። ፅቡቕ። ኣይግበሮ። ኣይግበሮ፣ ኣይግበሮ፣ ኣይግበሮ። እዚኣስ ከባድ እያ። ቅስንከ ብኣንፃሩ ሜሪ ከምኡ ክበኣስ ዝፀንሓኪ? ማለተይ ሲ ሓቅኻ ኢኻ፣ ሰብኣይካ ከምዚ ክበኣስ ገለ ክትርእዮ እንከለኻስ ደስ ኣይብለካን እዩ። ብዝከኣለካ መጠን ግን ኢድካ ክትሕውስ ኢኻ። ማለተይ ሲ ክትተዓረቕ ኢልካ ኣብ መንጎ ክትኣቱ ኢኻ። ኣተዓሪቕካ ከዓ ካብቲ ነገራት ክሳብ ዝኾነ ነገር ከዓ ንሰብኣይካ እልይ ከተብሎ ኣለካ ካብቲ ዘለኻዮ ከባቢ ናይ ባእሲ ማለት እዩ። ከምኡ ምገበርኩ። ሽዑ ኣብ በይንኻ ኮንካስ ዝኾንካዮ ኢሂን እንታይ ኢኻ ኮንካ ከምዚ ኮንካ ገለ ከተዝሕሎስ ትፍትን ማለት እዩ። ኣጋጢማሃና ቀኒያ ከማ። ናይ ልቤ ኣብ ዕላል ክነእትዋ ማለት እየ። ኣጋጣሚ ብዚኣ ምሳና ዝነብር ተኻራይ ኣሎ ሓደ ኣብዚኣ ኣፈወርቂ ዝበሃል። ቁሩብ ሕርቕ ኢለ ብቐዳማይ ምስኡ ዝኾነ ተጋራጨ ነይረ። ካብታ ቀልጢፋ ዝወሰነታ ውሳነ ኣብ ጥቓ ካንቸሎ ስለ ዝነበረ ንዑ ደፊኣ ኣውፂኣ ነታ ማዕፆ ዓፅያታ። ሽዑ ንዓይ ሒዛትና ኣብዛ ኣትያ። ንገዛ ኣቲና። ደሓር ኮፍ ኢልና ዚሒልና ገለ መለ ብድሕሪኡ ምስቲ ወዲ ተራኺብና የዕሊልና ገለ መለ ተዓሪቕና። ሽዓ ግን ኣብታ ሰዓት እቲኣሲ ምሳይ ተትረስን ነይራ ኣብ ሕማቕ ደረጃ ምወደቕና ነይርና። ሕጂ እዚኣሲ ካብታ ሓንቲ ዝገበረታ መእረምታ እያ እዚኣ። ጽቡቕ፣ ጽቡቕ። ወይ ኢድካስ ኣይትሕውስን ኢኻ፣ ቅድም ክዝሕል ኣለዎ ዝኾነ ነገራት። ዋላ ጌጋ ናይቲ ሓደ ኹን ዋላ ናይ ሰብኣይካ ኹንሲ ቅድም ክትዝሕል ኣለካ፣ ሽዑ ነቲ ጌጋ ዘለዎ ክትእርሞ ኣለካ። እምበር ሰብኣየይ ስለ ዝኾነ ኢልካ ሸበጥ ኣውፂኻ እሱ እውን ሰበይቱ እንድሕር ኣላታ ሲ ዋላ ተደላ ሓፍቱ ክትመፅእ እያ። እዋ። ብቢምቦሪ እዩ ከጠፍእ እቲ ባእሲ። እዋ። ብርሃነ ገነነ። ናይ በዓል ኪዳነ ግርማይ ዘላ ሓንቲ ኮሜዲ ኣላቶ። ኣልዕል ኣቢላ ድያ? ታርም ትምሳእ። እወ፣ እወ። እወ። እታ ናይ ቀደም ናይ በዓል ብሪን። ተዝሃርመኒ ባዕለይ ንዓኡ ምሃርም ኮ ነይረ። እወ። ንሰበይተይ ስለ ዝሃረመ ግን ንሰበይተይ እየ ድሃርም። እወ፣ ጽናሕ ክርእየካ ኢሉ ከይዱ ንሰበይቱ ዝሃርማ። መሻኪን ኣንስቲ። እወ። ደይቀጸል ሒዘን። መጋበርያ ኮይነን። ብሓፈሻ ኣዝዩ ዘሐጉስ እዩ እቲ ባህሊ ናይ ሕብረተሰብና ክትገልጾ ከለኻ። ኣብ መገዲ ዝኾነ ይኹን ቆልዓ ዋላ ኣብ ንኡስ ዕድመ እንድሕር ተባኢሶም ኣብ መገዲ ዘሎ ሰብ እዩ ጠጠው ኢሉ ዝዓርቆ። እንታይ ኮንካ? ስለምንታይ? ንኽልቲኦም ሲ ግዜ ስለ ዘይብሉ ገዝኦም ከብጽሖም ኣብታ ዘለውዋ እዩ ዓሪቕዎም ዝኸይድ። ኣሕዋት እንዲኹም ስለምንታይ ትበኣሱ? መተዓቢቲ እንዲኹም፣ ደቂ ገዛውቲ እንዲኹም፣ ኣይትሓዘለይ በሎ፣ ኣይትሓዘለይ በሎ። ክሳብ እዚ ሰዓት እዚ እቲ ባህሊ እዚ እዩ ዘሎ። ሕጂ እዚ ዘዕበየካ ሕብረተሰብ እሞ ከመይ ክትከውን ኢኻ ክትጽበዮ? ኣይሰኣን እዩ፣ ልዕሊ ዓቐን ንግርምና ዘለዎም ሰባት ትረክብ ኢኻ። ገሊኦም ንባእሲ ዘዕጎርጉር ግን ብሚእታዊት ክትሪኦ ከለኻ እቲ ዝበዝሐ ሕብረተሰብና ንዓና ዝምህረና ካብ ነገር ምእላይ። እንድሕር ባእሲ ተፈጢሩ ኩሉ ሰብ ሓላፊ መንገዲ ተኣኪቡ እዩ ዝዓርቕ። ከዝሕለካ እዩ ዝጎይ። ካብ ከም ዝበልካዮ ሜራ ሓወይ እንድሕር ሓሪቕካ እኮ ዘየለ ዘይከውን ውሳኔታት ኢኻ ሻዕ ሻዕ ኢኻ ክትጠዓሳ ዝገበርካያ ተሕርቐካ እያ። ብሕጊ እውን ከቢድ እዩ። ስለዚስ ጽቡቕ እዩ ብጣዕሚ። ኣነ ኸዓ ሕቶ ክቕጽል ሕጂ። ካብቶም ኣዛነይቲ ሕቶታት ዝተዳለዉ እዩ ሜራ ሓወይ። ኣይግበሮ ሜራ ሓወይ። ኣይግበሮ ሜሪቲ። እወ፣ ኣይግበሮ ኢልካ እያ ትእቶ። ኣይግበሮ። ቁሱን ወርቃ እንተተጥፍእ እሞ ኦሪጂናል ወርቃ እንተተጥፍእ ኣይግበሮ። ቁሱን እያ ኣብ ጽቡቕ ኣቐምጤን። ልክዕ ንዐን ዝመስላ ኣርተፊሻል ወርቂ ገይራ ነዊሕ እዋን ከይዳ ድሕሪ 5 ዓመት እንተትነግረካ ሜራ ሓወይ እንታይ ምተሰማዓካ? ይግበሮ ቁሱነይ። እዋ ኣይግበሮ እታ ቁሱነይ። ኣሪ ሓወይ እዚኣ ዳ ክገርመካ። ሜራ ሓወይ። ብተግባር ዶ ክርእየካ ወይስ ብዕላል ትሕሸና? እዚኣ ክነግረካ፣ እዚኣ ማልያኻ ደርቢኻ ኡይ ምባል እያ። ኣብ ርእሲኻ እቲ ግራም ውሕድ ግበረለይ ኢልካ ምጽላይ። ሜራ ኣርገ። እዚኣ ደኣ እሞ። እዚኣ ኣሪ ሓወይ ዋእ ከማ ኣይተጋጥምኩም። ኣሕዋት እዚኣ ከመይ እያ ትበሃል? ኣሜን። እዎ፣ ኣሜን። ከምዚኣ ኣይተጋጥምኩም ይብል። ናብ ራብዐይቲ ሕቶ ቅድሚ ምስጋርና ናብ ተዳልያ ዘላ ሕቶ እስከ ምስ እዞም ፍቱዋት ደቅና ክንዕልና። ምስ ዮቲ ወደይ። ዮቲ፣ ትምህርቲ ከመይ ኣሎ? ጽቡቅ። ከመይ ኣሎ ትምህርቲ? ጽቡቅ። ትነፍዕ ዶ ኣለኻ? እወ። ሕጂ እንታይ ኢኹም ትመሃሩ ኣብ ቤት ትምህርቲ እሞ የዕልለኒ? እንታይ ተማሂርኩም እስከ ንገረኒ እስከ። መዝሙር። መዝሙር? እንታይ እስከ ስምዓና። እሰይ እዛ ወደይ። እስከ ዓው ኢልካ፣ እስከ ጠጠው ኢልካ፣ ዓው ኢልካ፣ እሳ ከየልገብካያ፣ ብያ ጌርካ፣ እሰይ እዛ ወደይ፣ እስከ እቲ ወደይ። ብደምና ብትንትና ናትነዩ ኮይኑ፣ ክሰኑ ሰማታትና፣ ክሰኑ ሰማታትና፣ ኣሰይ ኣሰይ ኤርትራ፣ ኣንቢልኪ ማንዴራ፣ ተሳዓው ደበናና፣ ወና ነጊስና፣ ሰላም ተወሊዱ፣ ድንድን ፍትሒ ተፈድዩ፣ ድንድን ክሰኑ ሰማታትና፣ ሰኑ ሰማታትና። የወዲ ንፉዕ፣ ንፉዕ፣ ንፉዕ። ንያኒ ኸዓ ደይለት ሓንቲ ሕጂ ኣላቶ። እስከ ካልኣይቲ ሓንሳእ እሞ እዛ ካልኣይቲ ኸዓ። ዋ፣ ኣለዋ ክልተ እየን እኮ። ገረና። ዳዕዋ ብልዓ። እስከ። እታ ካልኣይቲ መዝሙር፣ እታ ካልኣይቲ መዝሙር በል ንገረና። እንታይ እሞ? እስከ ዘኪርዋ ዶ? እስከ ዘክሪሞ፣ ዘክሪሞ። ኣብ ኣፍ ደገ ገዛና ምሽ? ቀጽል። እንትና ግርማ ትእምን፣ እግረ መሬት ትኽልክል። ዓሲዛ ድሓን ዕርፍ ምስ ኣበለ ክደግመልና እዩ። ሕጂ ደኺሙ ስለ ዘሎ የቱ ወደይ ኣብዚ ካንሸሎ ክፃወት እንዲ ፀኒሑ ኩዕሶ። ሓንሳእ ክንዕርፎ ኢና ንየቱ ወደይ። ኣሰ ወይላ ድልውቲ። መን እዩ ሙሉእ ሽምኪ? መን ሽምኪ? ንገርዮም ሽምኪ ብኣ ጌርኪ። ሽምኩማ ንገርና። መን ሽምኪ? ያኔት። ያኔት መን? ያኔት መን? ያኔት። ያኔት? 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 የታም ሜሮን። ያኔት ሜሮን። ኣራይ ዛጓለ፣ ኣራይ። ና፣ ና፣ እዚ የታም ሜሮን። እወ፣ እወ፣ ስኻ የታም ሜሮን። ጽቡቕ፣ ጽቡቕ። ሕጂ ንመን ኢኹም ትፈትዊ? ንባባ ዶ ትፈትዊ ወይስ ንማማ? ንባባ። እዋ! እዋ፣ ዛጓለ ሽኮር! ምቁራት ዝኾኑ ደቂ ኣዝዮም፣ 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 ኣዝዮም። ዕድመን ጥዕናን ይሃቦም፣ ምእዙዛት ይግበሮም። ኣብዛ መደብ እዚኣ ዘላ ሕቶታት እንካን ሃባን እዩ። ካብ ክልቴኹም መን እዩ ዝያዳ ፊልም ዝፈቱ? ፊልም? ኦ። ኣነ። ሜርኽ? ብዙሕ ኣይኮነን፣ ምርብ ስፖርት ገለ መለ እዩ ድፈቱ እሱ። ስፖርት እያ። ፊልም ኣነ እየ ድፈቱ። ኦ፣ ኣነ እየ ክሳብ ድፈቱ ሕጂ ፊልም። ስፖርት እዩ። ኦ። ባዕላስ ቴሌቪዥን ነጊራ ናይ ትመልሲ ካብ ኮርታ ትሒዝካ። ኦ። ጽቡቕ። ካልኣይቲ ኣልግብ ከብለልኩም። ኣመጋግባኹም እኳ ናይ ጥዕና ምዃኑ ነብስኹም እንዲ ድምስክሮ ዘሎ። ያ። ካብ ክልቴኹም ግን መን እዩ ኣሕምልቲ ዝፈቱ? ዝያዳ ሓምሊ ዘዘውትር? ዋ፣ ኣነ ድየ ኮነስ፣ ሓይሽ እሱ ሓምሊ ፈቱ፣ ኣነ ሓምሊ ስለ ዘይፈቱ እምበር፣ ካልእ ድፈቱ እሱ ሲ፣ ግን እሱ ሓይሽ ካባይ። ካባይ እሱ ቁሩብ እሱ ሓይሽ፣ ሓምሊ ኣነ ይፈቱን እየ። እንታይ ይፈቱ? ስጋ። በቃ። ካብ ክልቴኹም ሽም ቆልዓ መን እዩ ዝመርጽ? ባዕለይ። ናይ ብሓቂ። ንስኻ ኢኻ መሪጽካ ናይ ክገርመኪ ሰለስቲኦም? ናይ ዮታም፣ ፍሮይና ሓፍተይን ፍትሓዊትን መሪጸኖም። ሓቂ? ሓፍተይ ንዓይ ወፍትሓዊት። ፍትሓዊት ሓፍታ ማለት እያ። ሓፍታ ነውሱን። ፍሮይና ኸዓ ሓፍተይ። ኦ። ሽዑ ትርጉም ምስ በልናየን ዮታም ማለት ዘይነጽፍ ወሓዚ ሩባ። ኣዝየ ዝፈትዋ ሽም እያ ኢላ ፍሮይና ሓፍተይ ብንየው እታ መልእኽቲ ሰዲዳታ። ኣጋጣሚ ኸዓ ተናጊረን ደይኮናሲ በጋጣሚ ኸዓ እዛ ፍትሓዊት ሓፍታ እታ ሽም ተኣሽሞ እያ። ኣነ ኸዓ መጽሓፍ ቅዱስ ምስ ረኣኽዋ ሽዑ፣ ኣዝያ ደስ ኢላሃኒ ኣቢለያ መሪጸያ። እተን ዝተረፋ ናይ ያኔት ዮዳሄ፣ ባዕለይ እየ መሪጸየን። ጽቡቕ። እዋ። ኣነ ምስ ቁጠባ ዝተኣሳሰር ሕቶታት ኣኽሊሉ ሓወይ እንታይ ኢልና ነይሩ ኣብዚ? ኣኽሊሉ እዚ ደራፋይ ዝበልኩ ናይ ገለዓሎ እንታይ ኻ ንኹሉ ዋይ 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 ጌርካዮ እንታይ ማለት እዩ? ብዋይ ዋይ ስ እንታይ እዩ ትርጉም ኢልኒ። ካብ ጀመርኮ ዮታም ኢለ እየ እሞ ክሳብ ዮዳሄ በፂሕ ኣለኹ። ዮዳሄ ማለት እዛ ንእሽተይ እዛ ሓሳስ ልደንደ፣ ኣምላኽ ፈልጥ ማለት እዩ ዮዳሄ። መን እዩ ካብ ክልቴኹም ዝያዳ ሓሻሽ ትብል ሕቶ? ኣይ፣ እዚኣስ ኣነ ደሊ ምልሳ። ኣነ እየ ሓሻሽ። እዎ፣ እዚኣስ ንዓ ኣይትውክላን እያ። ኣይትውክላን እያ እዚኣ ንዓ። እዋ፣ ማለት ሲ ኣነ ብደገ ብዝወፃ ኩሉ፣ ኣሪ ሓወይ፣ ከምዚ ምሻለካ ክዳውንቲ ናይ ቆልዑ ገለ፣ ገለ እንድሕር እየ፣ ወላ ኣብ ጅባይ እቲ ንግፍ በል፣ 500 ኣሎ፣ ናይ 500 ገዚአ ይመፅእ። መፃወቲ ገለ ገለ ተሎ ግን፣ ወላ ዝኾነ ኣብዚ፣ ኮሚታት፣ ባይ ዘ ወይ ኣነ እየ ድሕሽ ኣብቲ ህይወት። ማለት ሰልዲ ዘጥፍእስ ኣነ እየ። እሳ ብዙሕ ሰልዲ ተጥፍእን እያ። ከም ሰብ፣ ከም ጓል ከማን ወፂኣ ብሂጋ፣ ከምዚ ንብረት ገለ ገለ ክትገዝእ፣ ብዙሕ ባህጊ የብላን። ኣይትብህግን እያ፣ ከምኡ ኣይትገዝእን እያ። ስለዚስ ብዙሕ ምሕሻሽ ንሓነ ኣነ እየ እሳስ ንዓያ። ኣሚነላ ኣለዋ። እዋ፣ ወሲድዋ ኣለዋ ዓባይ። እዋ፣ እዋ። ጽቡቕ ይብለካ። እታ ቃል ቅይር ኣቢልና እ? መናን እዋ፣ ይብለካ። በቃ መናን፣ መናን። ኣብ ሕማም ከ፣ ከምዚ ንሕማም መን እዩ ዝያዳ ተጠቃዒ? ከምዚ ቁሪ ወይ ሕማቕ ንፋስ ክመጽእ ከሎስ ቀልጢፉ ብሰዓል ዝጠላቐ ዓራት ድሕዝ መን እዩ? ኣይ፣ ክልቴና ደሓን ኢና እዚኣሲ። ደሓን ኢኹም? ደሓን ኢና። ጽቡቕ። ተሒዛትና ኸ ንክልቴና ኣይትገድፈናን እያ። ንጻወር ኢና። ኦ፣ ንጻወር ኢና ሕጂ፣ ደሓን ኢና። ቅሳነት ብርታት ጋስትራይት ነይራታ እንድያ። እዋ። ሕጂ ዮዳሄ ካብ ትውለድ ክሳብ ሕጂ እዚ ሕጂ እዋን እዚ ርኢናዮ ንፈልጥ ኢና። ካብ ክልቴኹም መን እዩ ንፉዕ ሳዕሳዓይ? እዋ፣ ወና። የራሓወ። ዋላ ኣነ ሳዕሲዕ ዳ ካልኮስ እንድሕር ክስዕስዕ ርእየስ ይጠፍአኒ እሞ ኣነ የለ ካብቲ ቦታ። ሳዕስዒት ናቱ እያ። ናይ ተወልዲነ እዩ ወሲዱ። ተወልዲነ ከዓ ስዕስዕ ማለት እዩ። ባባ ኣዝዩ እዩ ሳዕስዕ ዝፈቱ ይስዕስዕ። ተረዲእኻኒ? ማለት ሳዕስዒት ኣነ ከዓ ፈቱ እየ። ኣነ እየ ከዓ ዝስዕስዕ። ካብኣ ንላዕሊ ሲ ኣነ ስዕስዕ። ወሪስናኩም። እዋ፣ ኩሉ ዳ ናባይ ዘንቢሉ እምበር። ኣሪኻ ኣምፂኻየን እንተን ሕቶ ንዓይ ድምልከት ኣነስ ኩሉ ናባይ ኣምፂኻየን። ከምዚ ንዕዘቦ፣ ዝወዓልናን ኣብ ዝሓለፈ እውን ተዓዘብናዮን፣ ብዙሕ ባህሊ ከምዚ ደመሳስል ኣለኩም ካብ ኣቦኹም ዝወሰድኩሞ፣ ወላ ምስ ኣሕዋትካ፣ ደዊሎምልና እውን ነይሮም ነዛ መደብ እዚኣ እናካየድና ከለና። እዋ። ኣዝዩ ደመሳስል ባህሪ እዩ ዘለኩም። እዚ እውን ካብ ስድራኹም ዝወረስኩሞ ምዃኑ ነጊርካና ኢና፣ ክንግምቶ እውን ኣይጽግመናን እዩ። ከመይ ዓይነት ባህሊ እዩ ነይርኩም ናይ ምውርራስ፣ ናይ ምትእኽኻብ? ኣብቲ እዋን እቲ ከምዚ ሕጂ ይኮነን ቴሌቪዥን ኣብ ኩሉ ገዛ ዝነበረቶ፣ ምስ ጎረባብትኻ፣ ምስ ኣዝማድካ ኮንካ ኢኻ ተኣኪብካ ትርኢ ገለ እሞ። ከመይ እዩ ኣብዚ ዘለካ ጦብላሕታ እስከ? ዋይ፣ ኣነ እኮ ክገርመኪ ናይ ቴሌቪዥን ኣላ ኣብ ገዛና። ቀደም ቀደም ሃሳስ ምስሊ እዩ ዘለኒ። ንእሽተይ ነይረ፣ ኣዝየ ንእሽተይ ነይረ። ጎረባብትና ኣብዚ ዘለዉ፣ ኣብዚ ከባቢ ዘለዉ ሲ ጻዕዳ ቴሌቪዥን ነይራትና። ኖህ ሽሙ ሓወይ ነይሩ፣ መንግስተ ሰማይ የዋርሶ፣ ኣብ ሱዳን መይቱ። ጻዕዳ ቴሌቪዥን ገዚእዋ። ንእሽተይ ቴሌቪዥን እያ፣ ጻዕዳ እያ። ኩሉ ጎረባብቲ ዘሎ ሲ ሴዳ እዚ ዱኳ፣ ዱኳ እዩ ነይሩ ሽዑ። ዱኳ ሒዙ ኩሉ ሰብ ይመጽእ ኣብዚ እንዳ ሳሎንና፣ ኣብቲ ነይሩ እንዳ ሳሎንና። ሽዑ ክሳብ ሰዓት 9፣ ክሳብ ሰዓት 10 ሙሉእ ምሸት ክርእዩ ምስዩ ኣብታ ቴሌቪዥን። ናይ ቀደም ሲ፣ ሕጂ ኣብቲ ግዜ እቲ ክልተ ቴሌቪዥን እየን ነይረን። ኣባናን እንዳ ማርኮ ኸኣ፣ እንዳ ቢያማኑኤል በይን ዝበሃሉ ኣለዉ ኣብዚኣ ጎረቤትና፣ ኣብኦምን ኣብ ክልቴና እዮም ነይረን። ሕጂ እተን ቴሌቪዥን ሰብ ይበዝሓካ። ሽዑ ነታ ቴሌቪዥን ሓፍ ኣቢልካ ንደገ ተውፅኣ። ንደገ ተውፅኣ፣ ኣብ ደገ ኮይኖም ርእዩ ሰብ። ድኮኦም ሒዞም ኣብ ደገ ኮይኖም ርእዩ ነይሮም። ማዕረ ከምዚ እዩ ነይሩ ናይ ገዛና። ቴሌቪዥን ቀደም እምበር እቲ ማለት ሳዕስዒት ገለ መለ ክነግረኪ፣ እዚ ሚላ ሓወይ፣ ዳርጋ ማይክል ጃክሰን እዩ። ኣሪ እውን ትፈልጦ ኢኻ። ኣኪላ ሓወይ ከምኡ እዩ። ሳዕስዒት ብጣዕሚ እዩ ዝፈቱ። እዚ ሃራም ክራር። እዚ ክራር ዝሃርም። እወ፣ እሱ ክሳብ ሕጂ ኣኽሊሉ። እውን ይሰርሕ። እወ፣ ብጣዕሚ እዩ ድብል። እቲ ሳዕስዒት ሲ ዳርጋ ናይ ገዛና ዝወረስናዮ ማለት እዩ። ሽሽ ኣላ። እወ፣ በዓልና። ኣብ ቦታ ኣላ። ኣብ ቦታ ቲም ቴላ። ግን በዓል ቤትክስ ኣብ ውሽጡ ተሓቢኡ ከይህሉ እምበር ምስ ስነ ጥበብ ተኣሳሰርሲ ብዙሕ ክስታይ ኣለዎ። እሱ እንድያ ድገርመኒ። ዘይፈትዎ ከሎስ ናብኡ ገጹ መስል። ኣብ ካሜራ ዝኾነ ስክፍታ የብሉ። ጌጋ ክላሊ ደኣ እምበር ኣብ እርጋንካ ደኣ ከይለዓለካ ኣብቲ 70 ሕጂ ከይጅምር። ገለ። እኽደ፣ ሽዑ ከይትጅምር። እኽደ፣ እኽደ። ተዘይተዋሳእኩ ከይትብል። እኽደ። ጽቡቕ እዩ፣ ወላ ሓንቲ ዕድመ ይግድቦን እዩ። ጽቡቕ። ክንቅጽል ኢና። ካብ ክልቴኹም፣ ኣብ ትምህርቲ መን ሕማቕ ነይሩ? መን ይታ? ታራን ታራን። ይረኣ ኣድጊ። ሕተተና ከይብለካ ከይብርትዓ። ዋ፣ ሕማቕ እኮ ኣይኮንኩን፣ ግን ካብኡ ይጎድል ማለት እዩ። ትሪን ትሪን ኣይኮነን እዚ። ደሓን፣ ባይ ዘ ወይ፣ ስነ ትምህርቲ። ትምህርቲ፣ ቅሱን ከም ዝትሪኣ ኣብቲ 10ይ ክፍሊ ካብዚ ንላዕሊ ስስዕ ኢላት። ካብዚኣ ንላዕሊ ትምህርቲ ስስዕ ኢላት። ኦኬ፣ ካብ 10ይ ማለት እዩ። ኪድ። ገዛ ፍቓዳ እያ። እዎ፣ ብገዛ ፍቓዳ። ብገዛ ፍቓዳ። እዎ። ካብ 10ይ ንላዕሊ ስስዕ ኢላ ወዲኣታ በኣ። ኣብ 10ይ ክፍሊ ክልተ ዲግሪ ሰቒላ። መመረቕታ ክልተ ተገይሩ በቃ። ካብ ኣሮን ሽዱሽተ ተሪፍክን ኣሮን። እዋ፣ ንኣሮን ዳ ጌና፣ ጌና፣ ጌና። ሽዱሽተ ተሪፍክን ኣሎ። ኣሪቶ ዳ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱቕ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣሰማቒረ መቐረት ናይ ዓለም ናይ ህይወተይ ናይ መወዳእታ ናብተን ርእይቶታት ክንሰግር፣ ከክልተ ርእይቶ ኣንቢብና መደብና ክንዓጹ። ሜራ ሓወይ፣ ኣብ መወዳእታ ትብልዎ ምስጋና ድዩ መልእኽቲ እንድሕር ኣሎ ድማ፣ ድሕሪኡ ዕድል ንዓኹም ክንህበኩም ኢና፣ ሜራ ሓወይ። ኣስገዶም ርእሶም ዝተባህለ፣ ሜሮን, I'm really wondering how disciplined you are not to fight against the disrespectful behavior of the director and Kusun. You showed us how loyal you were even before marriage to your boyfriend and now your husband. I wish you all the best to the rest of your life. ኢልኩም ኣሎ ማለት እዩ። የቐንየልና ኣስገዶም ሓውና ኦር፣ ክቡር ኣቦና እውን ክትከውን ትኽእል ኢኻ። ብዝኾነ ግን ኣዚና ነመስግን። ኣሮን ሓወይ። ጽቡቕ፣ ያፌት፣ ሜሪ ወተወልደ መተዓብይቲ፣ መማህርቲ፣ ኣብ ራኬት ባና፣ ኩዕሶ መጻወቲ ጋንታ ጎዳይፍ፣ ድሕሪ ኣዝዩ ነዊሕ ግዜ ስለ ዝረኣኹኻ ዘሐጉስ እዩ። ዕድመን ጥዕናን ምስ ቤተሰብካ ሜሪ ሓወይ። ሓደ እውን ኣልፋ ፓይፕ ትብል ኣካውንት ዝጸሓፈልና ኣሎ። በዚ ኣጋጣሚ እዚ ሓድሽ ቤተሰብ ንዓኹም፣ ንዓና እውን ሓድሽ ሓዊ ረኺብና ኣለና ማለት እዩ። ብጣዕሚ ደስ ዘብል መደብ። ናይ ኣጋጣሚ ክልቲኦም ቤተሰብ ኣቦይ ወልዳይን ኣቦይ ተወልደን ይፈልጦም እየ። ኣቦይ ተወልደ ዓርኪ ኣቦዮም ነይሮም። ኣዝዮም ጅግና፣ ሃገራዊ፣ ብሉጽ ዝኾነ ስነ ምግባር ዝነበሮም፣ ኣብ ስርሖም ክኢላ፣ ጻዕረኛ፣ ብመሳርሕቶም ፍቱው ከም ዝነበሩ ካብቲ ኣቦይ ዘዕልለና ዝነበረን ባዕለይ ድማ ዝተዓዘብኩዎ ምዃኑ ክገልጽ ይፈቱ። ሜሮን ብዙሕ ኣይዝክረንን ይኸውን፣ ካባና ብ5 6 ዓመት ይንእስ እዩ። ግን ኣነ ብንእሽትኡ ኣትሒዙ ትኩር፣ ለባም ከም ዝነበረ ይዝክሮ። ብሓፈሽኡ እንዳ ኣቦይ ተወልደ ጥዑማት ገዛ እዮም። ብጀካ ጽቡቕ ሕማቕ ኣይትሰምዓሎምን ኢኻ። እንዳ ኣቦይ ወልዳይ እውን ጎረቤት እንዳ ሓትነይ ስለ ዝነበረ፣ ብዙሕ ግዜ ድማ ካብ ጎዳይፍ እንተስ ምውዓለይ እንተስ ምሕዳረይ እንዳ ሓትነይ ይኸይድ ስለ ዝነበርኩ ይፈልጦም እየ። ኣዝዮም ብስነ ምግባር ዝተሃንጹ ወረጃታት እዮም። ሓትነይ ካብዘን ደቂ ወልዳይ ዶ ከማጽኣልካ? ከመይ ዝኣመሰላ ገዛ ይመስለካ? ከየምልጣኻ ትብለኒ ነይራ። ብዝኾነ ሓቃ እያ። ኣነ እውን ናብ ስደት ኣምሪሐ። ኣብቲ ንመርዓ ድሉው ዝኾንኩሉ እዋን ንሓትነይ ደዊለ፣ "ኣቲ እተን ደቂ ኣቦይ ወልዳይ ኣለዋ ዶ?" ኢለ ሓቲተያስ፣ "ኣበይ ኣለኻ ንስኻ? ቀደም ቦግቦግ ኣቢሎመን" ኢላትኒ። እንኳዕ ድማ ፈጠረለን። ቅሳነት ኣብቲ ግዜ ኣነ ክፈልጣ ንእሽተይ ጌና ተማሃሪት እያ ነይራ። ግን ከም ኩለን ኣሕዋታ ምልክዕቲ፣ ስነ ምግባር ዘለዋ ምንባራ ይዝከር። ክልቴኹም ዕድለኛታት ኢኹም። ቅሱን እንዳ ኣቦይ ተወልደ ምእታውኪ፣ ኣቦይ ተወልደ እምባ እዩ ነይሩ። ኩሎም ቶም ገዛ እውን ዓይንኹም ትደፈን ዘይበሃሉ ጥዑማትን ሓላላትን እዮም። ሜሮን እውን ዕድለኛ ኢኻ፣ ብስነ ምግባርን ዲስፕሊንን ዝተሃነጸት ፍትውቲ፣ ጽብቕቲ፣ ለባም በዓልቲ ቤት ኢኻ ረኺብካ። ገዛ እንዳ ኣቦይ ወልዳይ እውን ሕፉራትን ክቡራትን እዮም። ብዝተረፈ ንቕሱን ኣብ ስነ ጥበብ ክትቅጽል ኣተባብዓያ። ብልጽቲ፣ ሽማን ሽም ሃገራን ከተጸውዕ ትኽእል ናይ ብሓቂ ዓቕሚ ዘለዋ ሰብ እያ። ብዓቢኡ ድማ ሃብቲ ሃገርን ሃብትን ህዝባ እያ። ውለዱልና፣ ሰስኑልና፣ ብዝሑልና። ፒቲ from ኦክላንድ ካሊፎርኒያ። Thank you, thank you. ኣዚና ኢና ነመስግን። ከም ዝኣመሰለ ልባዊ ንድሕሪት ምልስ ኢሉ ዛንታ ዘዕልል ርእይቶ ብምጽሓፍካ የቐንየልና። ሕራይ ኣዚና ኢና ነመስግን። ብጣዕሚ ኣዝዩ ጽቡቕ ርእይቶ፣ ብጣዕሚ ኣዚና ኢና ከነመስግነካ። የቐንየልና። ፒቲ ምሽ ሓቂ? ኣለሊኹምዎ ዶ ትኾኑ? ስሙ ንጽርቲ ኣይኮነትን ኣላ። ፒቲ፣ ብዝኾነ ርእይቶ በጺሕና ኣሎ። ፒቲ ሓወይ ዕድመን ጥዕናን ንዓኻ ድማ ፍጠረልካ። ኣብ ህድሞና ቲቪ ድማ ኩሉ ግዜ ከምዚ ዝገብርዎ መደባት እናተባባዕኻ ላይክ እናገበርካ ኣብ ጎኖም ክትከውን ንዓና ድማ በዚ ዝገለጽካና ቴንኪዩ ኣዚና ኢና ነመስግነካ። ከምኡ እውን ንስኻ ኣብዚ ዘለኻዮ ሕጂ ሓዳር ጌርካ ብልጽቲ ሰበይቲ ጽቡቓት ቆልዑት ወሊድካ ክትከውን ከኣ ተስፋ እዩ እሞኒ። ኣሜን። ኣሜን። የቐንየልና ቅሱን። ንእሽተይ ተኾይኑ ከዓ ድሓን ናኑ። ድሓን ንጓልና ከዓ ነማፀሉ። ማለተይ ክትፅበየ እንተኢሉ ካብ ናብ ኣቦይ ወልዳይ ናብ ኣቦይ ተወልደ ናይ ንዓይ ወፅእን እንተኢሉ ከዓ ብ6 ዓመት ይንእሰና እዩ እንድሕር ብለኒ ኣሎ ሲ። እዋይ፣ ቁሩብ። ኦሮማይ ሶሪ በል ኣይተሓዘልና። እንታይ እዩ ቶርታ ብምርኩስ ኣይኮናን ክንቆርሳ፣ ብኻራ ክንቆርስ ኢና ንደልዮ። ኣነስ እታ ትምኒቱ ተተመሰለሉ ኢለ እንዴ ዋ። ከም ቅሱን ከም ደቂ ኣቦይ ወልዳይ ተስፋ ንገብር ተመሪዑ እንድሕር ኮይኑ ፈጢሩሉ። ፒታ ሓወይ እዚ ኣብ ኮመንት ጸሓፈልና ከይንሻቐል። ሕራይ ናይ መወዳእታ ርእይቶ ከንብበ። ጽቡቓት ስድራ ዕድመን ጥዕናን ይሃብኩም። ልቢ ኣለዎ ናይ ፍትወት። እቲ ዘቕንኣኒ ነገር ኣብ ዓድኻ ኾንካ ሓዳርካ ጌርካ እሞ ድማ ምስ ስድራኻ ካብቲ ኣዝዩ ደስ ዝብለኒ ነገር እዩ። ናይ ብሓቂ ካልኣይ ግዜ ክትመፁና ድማ ይፅበ። የቐንየልና ህድሞና ነባሪት ይብል ኣሎ ኮኸብ ረዘነ 9932 መለለይ። ስለዚ ኮኸብ ሓውና ንሕና ድማ ወይ ድማ ምናልባሽ ጓል ኣንስተይቲ እንድሕር ኮንክ እውን ስላሽ ንክልቲኡ እዩ። ኣዚና ነመስግን ስለቲ ሃናፂ ርእይቶን ስለቲ ምስጋናን ክብረት ይሃበልና ክብል ይፈቱ በዚ ኣጋጣሚ። ንእግረ መገድና እውን ጎኒ ጎኒ እዚ ሃናፂ ነቐፌታ ትፅሕፉልና ዘለኹም ክቐርብ ኣለዎ ትብልዎ መደባት እንድሕር ሃልዩ ኣብ ኮመንት ፀሓፉልና። ብተወሳኺ እውን ኣብ ከምዚ ዓይነት መደብ እዚ ዓይነት ጋሻ እንተዝመፀና ፅቡቕ እዩ ትብልዎ እንተሃልዩ ድማ ንፁር ዝኾነ ኣድራሻን ሓበሬታን ፀሓፉልና እሞ ንሕና ከዓ ካብ ፍቓድኩም ንምምላእ ካብ ድሌታትኩም ንምምላእ ድሕር ኣይንብልን ኢና። ረኺብና እቲ መደብ ከነቕርቦ ዝከኣለና ክንገብር ኢና ማለት እዩ። ኣዚና ነመስግን። ስለዚ ስለ ምክትታልኩም ክብረት ሃበልና ብዘይቀልዓለም። ሜሪ ሓወይ ድማ ስለቲ ነዊሕ ግዜኹም ወፊኹም ኣብዚ ንዓና ብክብረት ብልዑል ዝኾነ ናይ ምቕባል ስነ ስርዓት ኣብዚ ምሳና ዝተቐበልኩምና ኣዚና ነመስግን። ብሽም ተኸታተልቲ ክብረት ሃበልና። ኣብ መወዳእታ ከተመሓላልፍዎ ትደልዩ መልእኽቲ ምስጋና ክኸውን ይኽእል ወይ ድማ ሰላምታ ክኸውን ይኽእል ናብ ተኸታተልትኹም ናብ ፈተውትኹም መድረኽ ናባኹም ሂብና መደብና ክንዓጹ ኣዚና ኢና ነመስግን። የቐንየልና። ሓዳርኩም የሰስኖ፣ መመረቕታ ናይ ደቅኹምን መርዓኹምን ከኣ ብሓንሳእ ነውዕሎ ግበረና። ኣሜን። ኣሜን፣ ኣሜን። ኣሪ ሓወይ የቐንዴልና። ንስኹም ድማ ንዓና ኣኽቢርኩም ኣብ ገዛና መጺኹም ከምዚ ኢልኩም ምሳና ክትውዕሉ ምድላይኩም ኣዚና ኢና ነመስግነኩም። ከምኡ ድማ ንህድሞና ነባሪት ኣዚኻ የመስገንኩኹም ክሓልፍ ኣይደልን እየ። ካብኡ ብምቕጻል ንኹሎም ስድራ ቤት ኣብ ውሽጥን ኣብ ደገን ዘለዉ ሰላምታይ ከብጽሕ ደሊ። ከምኡ ድማ ከምዚ ኢልና ንሕናስ ተኣኪብና ንኸንዕልል፣ ድሌታትና ንኽንዛረብ፣ ከምዚ ናጽነት ዘለዎ ግዜ ንኽንሕልፍ ዝገብሩ፣ ከይጠቐስኮ ክሓልፍ ዘይደሊ ንጅግና ምክልኻል ሰራዊት ኤርትራ ከየመስገንኮ ክሓልፍ ኣይደልን እየ። ከምዚ ኢልና እንዳሰሓቕና ንሕና ወኻዕኻዕ ክንብል፣ ንሶም ግን ጸሚእና ደኺምና እንከይበሉ ኣብ በረኻ፣ ኣብ ጸሓይ፣ ኣብ ቁሪ ንዓና ካብ ምሕላው ድሕር ዘይብሉ ኣምላኽ ዕድመን ጥዕናን ይሃብኩም ክብሎም እደሊ። ካብኡ ብምቕጻል ንኣሕዋተይ ኣብ ወጻኢ ሃገር ዝርከቡ ኣሮን ወልዳይ፣ ቴድሮስ ወልዳይ፣ ሳምሶም ወልዳይ ሰላም ክብሎም እደሊ። ካብ ኩሉ ኸኣ ሰብኣይ ሓትነይ ኣሎ ኣብ ሪያድ ዝርከብ። ኩሉ ግዜ ኣንቲ ኣብ ሄሎ ዱባይ ዋንሲ ሓንቲ መዓልቲ ሽመይ ከይጠቐስክኒ፣ ኩሉ ግዜ ተዋሳኢት ተባሂልክስ ሽመይ ደይትጠቕስኒ ገለ እዩ ድብለኒ እሞ። በዚኣ ኣጋጣሚ ንሰብኣይ ሓትነይ ኣቶ ረዲ ኣርኣያ መለሊኮ እዩ ድበሃል። ዘለኻዮ ዕድመን ጥዕናን ሃብካ ምስ ሙሉኣት ስድራ ቤትካ፣ ከምኡ ድማ ምስ ሓትነይ በዓልቲ ቤቱ ማለት እዩ ፋኖስ ተስፋ ማርያም፣ ንኹላትኩም ምስ ስድራኹም ኣብ ዘዘለኹሞ ሰላምን ጥዕናን ንፍጠረልኩም። ንሜሪ ክገድፈሉ። እዋ፣ ብመጀመርያ ንህድሞና ነባሪት ከምዚ ጌርኩም ነዚ ክትእንግዱ ዝገበርኩምልና ጻንሖት ኣዚና ኢና ነመስግነኩም። ካብኡ ቀጺለ ንብምሉኦም ስድራ ቤተይ፣ የሕዋተይ፣ ፈተውተይ፣ ኩሎም ኣዝየ እየ ደመስግኖም። ኣብዚኣ ምናልባሽ ከይጠቐስክዎ ከይሓልፍ ናይ ቀደም ዓርከይ፣ ሕጂ እውን ዓርከይ ኣሎ፣ ኣብዚ ዓዲ ዘየለ ብርለ ጎንጨ ገገን። ገገን። በዚ ኣጋጣሚ ንብርለ ኣዝየ ሰላም ክብሎ ይደሊ። ብዝተረፈ ንዓኹም ከኣ የቐንየልና ሜሪ ሓወይ። የቐንየልና፣ የቐንየልና። ዝተረፈ ኩሉ ስድራ ቤት በዚ ኣጋጣሚ ሰላም ክብሎ ደሊ። ሰላምን ጥዕናን ኣብ ዘለናዮ። ኣሜን ሜሪ ሓወይ፣ የቐንየልና። ጽቡቕ። ክቡራት ተኸታተልቲ፣ ከምዚ ክትከታተልዎ ዝወዓልኩም ኣዝዩ ምዉቕ ዝኾነ ዕላል ምስዞም ፍቱዋት ስድራ ቤት ከነካይድ ውዒልና። በዚ ኣጋጣሚ እዚ ንሕና እውን ስለ ምክትታልኩም ኣዚና ነመስግን። የቐንየልና፣ ክብረት ሃበልና ክብል ፈቱ። ኣብ መወዳእታ ዝኾነ መልእኽቲ እንድሕር ኣሎ ብመገዲ ክተመሓላልፍ። ምስጋና እዩ። ካብ ምስጋና ዝሓልፍ ኣይኮነን። ስለቲ ክቡር ግዜኹም ኣዚና ኢና ነመስግን። ኣብ ቀጻሊ ብኻልእ መደብ እዩ ክኸውን ምርኻብና። ነዞም ኩሉ ግዜ ደዊልኩም ኮመንት እንዳሃብኩም፣ ብዝተፈላለየ ኣጋጣሚ ክትረኽቡናን ከተተባብዑናን ህቅን ትብሉ ዘለኹም እውን ኣዚና ኢና ነመስግን። ብዓቢኡ ከዓ ስድራ ቤቶም፣ ብወገን ሜሮን ኢኹም፣ ብወገን ቅሳነት፣ ኣብዚ ዕላል ዳርጋ ምሳና ዝወዓልኩም ኢኹም። ተስፋ ንገብር ኣብ ሓፂር እዋን መፂኹም ንዓኹም እውን ናይ በይንኹም መደብ ክንገብረልኩም። ንኹልኹም ስድራ ቤት እንዳ ቅሱን እንዳ ሜሪ ሓወይ ኣብ ዘለኹም ዕድመን ጥዕናን፣ ንተኸታተልትና ድማ ስለቲ ሃናፂ ርእይቶታትኩም ኣዚና ነመስግን። ክብረት ሃበልና፣ የቐንየልና። እሞ በዚ ኣጋጣሚ ሎሚ ከይተደረርኩም ኣይትወፁን ኢኹም። ግዜኹም ኣወፊኹም ኣብዚኣ ምሳና ኮፍ ኢልኩም ስለ ድማሰኹም፣ ምሳና ተደሪርኩም ንዓኹም ኢልና ድሓረድናያ በጊዕ ኣላ። ምሳና ኢኹም ክትሳተፉ። ሳፕራይዝ ክንገብረኩም እዚኣ። እዚኣ ከምታ ዓንት ወይ ዝበልናያ ናይ ገነት ዕዳ እየን እዚአን። ናይ ገነት ሓፍተይ ማለት እዩ። ብዝኾነ ክትገብራ እያ፣ ኣዝያ ክትሕጎስ እያ። ኣብኡ ከለና ከይረሳዕናዮም፣ በዓል ቤታ ፓውሎ፣ ወዳ ኸዓ ጆናታን። ኣዝየ ድፈትወኩም፣ ኣዝየ ሰላም ክብለኩም ድደሊ። ንገርለይ። ፍሬታ ኸዓ ንኣሮን፣ ንክብሮም፣ ከምኡ እውን ዱኒ፣ ኣሌክስ፣ ኔተን። ሰላም በልለይ። ቴንክ ዩ። የቐንየልና፣ የቐንየልና ቅሱነይ። ንሕና እውን ብወገንና ሰላምታና ንሰድድ ኢና። የቐንየልና። እዚ ሜሪ ሓወይ፣ እታ ናይ ቡን መደብ ጥራሕ ኢና ኢልና ነርና። ከምታ ሕጊ ናይዛ መደብ እንታይ እያ? ናይ ቡን መደብ ጌርና ቡን እንዳሰተና ኢና ነዕልል ሜሪ ሓወይ። እዚኣ ከዓ ናትና እያ። ከምዚ ዝበለኩም ሳፕራይዝ እያ። ሳፕራይዝ እዚ። ትራዲሽናል። እዚ ቀሊል ነገር ኣይኮነን እሞ ኣዚና ኢና ነመስግን ስለ ክብረትኩም፣ ስለ ኣቀባብላኹም። እንታይ ደኣ በሃል ኮይኑ እሞ ዘውጻኹሞ ተካልኩም። ኣሜን፣ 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 ኣሜን። ኣሜን፣ ኣሜን፣ ኣሜን። ኣዚና ነመስግን። ጽቡቕ። በሉ ክቡራት ተኸታተልቲ፣ እቲ ሳፕራይዝ ምናልባሽ ካልእ ሳፕራይዝ ከይገብሩልና፣ ምናልባሽ ተገይሮም ከዓ ድሕሪ እቲ ዘ ኤንድ ተፈጸመ ዝብል ክንቅጽሎ ስለ ዝኾነ፣ ክረዲት ክሳብ ዝወድእ ብድሕሪ ክሳብ መወዳእታ እታ ቪድዮ ተጸበይዋ። ሕራይ፣ እዛ ስእሊ እዛ ከምዚ ንሪኣ ዘለና ናይ ኣቦይ ወላዲየ እያ። ኣጋጣሚ ቅድሚ 60 ዓመት ኣቢሉ ይኸውን ንኣበበ በቂላ ተቐዳዲሙ ዝሰዓሮ ዝነበረት እያ። ኣብዚኣ ንህሎ፣ ኣዚኣ ኣጋጣሚ እዚኣ ኸ ምስቶም ደቂ መሳርሕቲ ኮይኑ ዝተሰኣለ ናይ ሸዓን ነበረት ናይቲ ሽዑ ነበረ ስዕረት ኣጋጣሚ ኣብ ኤርፎርስ ኮይኖም ተሰኣልዎ እዩ። ነቲ ጽምብል ከዓ ምስ ኣባላቶ ኤርፎርስ ኮይኑ ዝተሰኣላ ስእሊ ናይ ቅድሚ 60 ዓመት ኣቢላ ትኸውን እያ። ከም ምልክት ክኾነኩም ኣብዚኣ ንህለ እታ ዋንጫ ኣብዚኣ ኢዱ ደላ። ድሌታ ክትሕፀብልና? በሊ ሕራይ መርዓ ኸየርእየና። መርዓ ኸየርእየና። ቴንክ ዩ። ቴንክ ዩ። ኣብ ድላይ ፍጻሜ። ሓሳብ ልብኺ የስምረልኪ፣ ኩሉ ጽቡቕ። መርዓ ኸየርእየና። ምሕረት ሃበና። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ። በስመ አብ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ ሰማይ ከማሁ በምድር። ሲሳየነ ዘለለዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ስብሐት ለዓለመ ወለዓለም። በሰላም ቅዱስ ገብርኤል መልአክ ውስተ ማርያም ሰላም ለኪ ድንግል በሕሊናኪ። ዋ፣ ኣየናይ ኮይኑ ዝዶ ዓቢኩም ንዓኹም? እዚ ዶ ዓቢኩም ንዓኹም? በሉ ንቐደም ክቡራትን ክቡራንን ተኸታተልትና ከም ዝተዕዘብዎ ዘለኹም መርዓውና ኣዝዩ ሰፊሕ ዝኾነ እንግዶት እዮም ገይሮምልና። በዚ ኣጋጣሚ እዚ የቐንየልና ክብረት ሃበና ክንብል ንፈቱ። ኣዝዩ ጥዑም ቁሱን ሓፍተይ። ኣነ ናይ ቁሱን ሓፍተይ ፀብሒ ይፈልጦ ስለ ዝኾንኩ ብጣዕሚ ከም ዘለዎ ኣሎ እቲ ጣዕሙ፣ እቲ መቐረቱ ቁሱን ሓፍተይ። ከምዚ ቀደም። እቲ ናይ ኩሉ ግዜ፣ ናይ ኩሉ ግዜ፣ ናይ ኩሉ ግዜ። ክቡራት ተዓዘብትና፣ ቀደም ቀደም። ኣዝዩ ብዙሕ ትሕዝቶ ዘለዎ ከምዛ ትሪእዎ ዘለኹም ምግቢ እያ። ንቐደም።